ሰላም ሰላም ዝኸበርኩም ተዓዘብትና፣ እዚ ዘለናዮ ሸው እዩ። ነዚ ሸው ዘካይዶ ኣነ ዩዲት እምባየ እየ ዝበሃል። እዚ ሸው እዚ ዝተፈላለየ ኣተሓሳስባ ዘለዎ መፅዩ ነንሕድሕድና ንረዳድኣሉን ብክብረት ዲስካስ ንገብረሉን ሸው እዩ ማለት እዩ። ስለዚ ኣብዚ ሸው እዚ ንማንም ንኩሉ ኤርትራዊ ብዘይ ኣፈላላይ ኣብ ሓደ መኣዲ መፂና ከመይ ጌርና ዲስካስ ንገብር፣ ከመይ ኢልና ንረዳድኣሉን ንፈላለየሉን ሓሳብ ክህሉ ይኽእል እዩ፣ ግን ከመይ ኢልና ብክብረት ንዘራረብ ኢለ ዝዓለምክዎ ሸው እዩ። ስለዚ ሎማዓልቲ ክልተ ኣሕዋተይ መፂኦም ኣለዉ ኣብዚ ሸው። እሞ ዝኸበርኩም ኣጋይሸይ፣ መጀመርያ ክልቴኹም፣ ቢንያም ኣብ መገሻ፣ ሚካኤሎ እውን ካብ ድቃስ ኣቢለ ኣምፂአኩም ዘለኹ። እሞ ብጣዕሚ የቐንየለይ። ነንእሽተይ ድሕረ ባይታኹም፣ ከምዚ ኣበይኹም ዓቢኹም፣ ኣበይኹም ተማሂርኩም ገለ ነንእሽተይ ድሕረ ባይታኹም ተትነግሩና ፅቡቕ ነይሩ። ዋላ ብሚካኤለ ክጅምር። ሚካኤለ፣ ሽምካን ሽም ኣቦኻን፣ ኣበይ ኢኻ ተማሂርካ፣ ኣበይ ኢኻ ዓቢኻ፣ ኣሕፅር ኣቢልካ ተትነግረና ፅቡቕ ነይሩ። Thank you. ሕራይ ዮዲት፣ ነዚ ኣኽቢርኪ ብምዕዳምኪ መጀመርያ ብልቢ የመስግነኪ ንስለቲ ዝገበርክለይ ዕድመ። እንደገና ፅቡቕ ኣጋጣሚ እዩ። ንሃወይ ቢንያም እምባየ እውን ንዓይ መተዓቢተይ እዩ ማለት እዩ። ካብ ባዶ ክልተ፣ ካብ እምባልቆ፣ ኣብ ቤት ምሰራ እውን መተዓቢተይ እዩ። ሓደ ካብቶም ንፉዓት ክራር ዝፃወቱ ዝነበሩ ሰባት እዩ እውን። በዚ ኣጋጣሚ ምስ ቢንያም ገፅ ንገፅ ተረኣኢና ንኽንዘራረብ ስለ ዝፈቐድክለይ ዕድል እውን ብጣዕሚ የመስግነኪ ማለት እዩ። ኣነ ብሕፅር ዝበለ ሚካኤለ የማነ ይበሃል። ኣብ 85 ኣብ ቤት ትምህርቲ ሰውራ ዓራርብ ኣትየ። ኣብ ዓራርብ መጀመርያ ባዶ ሰለስተ፣ ደሓር ባዶ ክልተ፣ ደሓር ካብኡ ኣብቲ ናይ ሻድሻይ ክፍሊ ዝበፃሕኩሉ ድማ ንእምባልቆ መፅየ ማለት እዩ። ክሳብ 10ይ ክፍሊ ኣብ ፃብራ ተማሂረ፣ ኣብ ፃብራ ናቕፋ ማለት እዩ ብሓፂሩ፣ ቤት ምሰውራ እዩ እሱ እውን። ኣብኡ ተማሂረ። ብድሕሪኡ ሳልሳይ ዙርያ ንሃገራዊ ኣገልግሎት ንተዓሊም ኣብ ሳልሳይ ዙርያ ወሪደ። ካብ ተዓሊም ከዓ ናብ ሓይሊ ኣየር ተመዲበ። ኣብ ሓይሊ ኣየር እንዳኣገልገልኩ ከለኹ እቲ ናይ ወያነን ናይ ኤርትራን ኲናት ተጀሚሩ። ናይ ሓፂር ግዜ ትምህርቲ ቋሪፀ ነይረ ብሰንኪ እቲ ኲናት ማለት እዩ። እንደገና ካብኡ ነስመራ ዩኒቨርሲቲ ኣትየ። ኣብ ኣስመራ ዩኒቨርሲቲ ብሲቪል ኢንጂነሪንግ ግራጅዌት ገይረ፣ ተመሊሰ ንሓይሊ ኣየር ዝሰርሕ ነይረ። ብድሕሪኡ ኣብ 2009 ካብ ኤርትራ ወፅየ ብስግረ ዶብ ማለት እዩ። ኣሜሪካ ኣብ 2011 ኣትየ። ኣብ ኣሜሪካ ሕጂ ናይ ነርሲንግ ትምህርቲ ወዲኤ፣ ሕጂ ከም ሬጅስተርድ ነርስ ኮይነ ይሰርሕ ኣለኹ ማለት እዩ። ኦኬ፣ ፅቡቕ። የቐንየልና ሚካኤለ። ቢኒ ኸ? የቐንየለይ ገንዘብ። ኣነ ኸዓ መጀመርያ ዮዲታ እምባየ፣ ነዚ ዕድል ምሃብኪ ፅቡቕ፣ ኣመስግነኪ። በዚ ኣጋጣሚ ድማ ሚካኤለ ዓርከይ እዩ፣ ሓወይ እውን መተዓቢተይ እዩ፣ ካብ ነዊሕ ግዜ ኢና ንፋለጥ። ምስኡ እውን ተራኺብና ኣብዚ ገፅ ንገፅ ይሄን ምሄን ክንበሃል ሓደ በራሕን ሓደ ጨጓርን ፅቡቕ ነገር እዩ። እወ፣ ምዕባየይ ማለት ኣይኮነን፣ ግን ቀዲምኒ ከይዱ ኣሎ ማለት እዩ። ብዝኾነ ኣነ ቢንያም እምባየ እበሃል። ኣብ ቤት ምሳር ዝኣተኹሉ ኣብ 81 እዩ መስለኒ። ብህፃነ እየ ኣትየ። ከምቲ ሚካኤለ ዝኣተዎ፣ ሚካኤለ ምናልባሽ ምስ ኣዲኡ ገለ ነይሩ ክኸውን ይኽእል እዩ። ብዝኾነ 81 ኣከባቢ ኣትየ ቤት ምሳራ። ከምቲ ኩሉ ሚካኤለ ዝገለፆ እቲ መሳልል ከዓኒ ንዑ ሓሊፈ ታሽሙ ተማሂረ። እምባልቆን ፃብራን ኩሉን ብሓንሳብ ነርና ኢና። ሕጂ ድማ ኣብ ዓዲ እንግሊዝ እነብር ኣለኹ ማለት እዩ። ኦኬ፣ thank you። የቐንየለይ ክልቴኹም። ሕጂ እንታይ ክብለኩም፣ ኩላህና ኣብ ሳሕል ኢና ዓቢና ማለት እዩ። ኣነ እውን ከምኡ ቤት ምሰውራ ዓብየ፣ ንስኹም ትፈልጡ ኢኹም፣ ኩሉ ሰብ ከዓ ሕጂ ከዓ ፈልጥ ኣሎ ማለት እዩ። ንስኹም ኣፀቢቕኩም ንዓይ ምንኣሰይ ኢኹም። ኣብ ክንዓቢ ከለናስ ብሓንሳብ ኣይዓበናን ኣጋጣሚ ምሳኹም ማለት እዩ ኣብ ሓደ ግዜ። ሕጂ ኣብ ሳሕል ክንዓቢ ከለና you know ትዝክርዎም ኢኹም፣ ኣለይትና ነይሮም፣ ሓለፍትና ነይሮም። እዚኦም ኣለይትናን ሓለፍትናን ሲ ድሕሪ በቲ ዝገበርዎ ኣስተዋፅኦ ሲ ግቡኦም ዶ ረኺቦም ገለ ኢልኩም ትሓስቡ ዶ? ድሕሪ ናፅነት ማለት ሲ እቲ ዝግባእ ክብርን ወይ ሞጎስን፣ ሞጎስ እኳ ክንምጉሶም ንኽእል ኢና፣ ሽግር የለን። ዝግብኦም እንታይ ዝበሃል፣ ዝግብኦም ነገር ረኺቦም ዶ? ማለት ሲ ዝግብኦም ሞሳ ረኺቦም ዶ እቶም ኣለይትና? ምክንያቱ ሲ ትዝክርዎ ኢኹም፣ ን100 ሰብ ሓደ ሓሙሽተ ኣንስቲ ገለ ይኣልያና፣ ቅጫ ገብራልና፣ ይምግባና፣ ይሓፅባና፣ ኩሉ እቲ ኣብቲ መነባብሮና ሲ ን100 ሰባት ቀሊል ኣይኮነን። ንሕና ሓደ ቆልዓ ሒዝና ዋላ ክልተ ገለ ሒዝናስ ከመይ ከቢድ እዩ ርዳእካ እዩ ክብለኩም ኢለ። ዋላ ማይክል ጀምር ባ። ሕራይ፣ ማለት ኣብቲ ቤት ትምህርቲ ሰውራ ኩላትና ከም ንፈልጦ ተጋደልቲ እዮም። ኩላቶም ሲ ተጋደልቲ እዮም። እተን ኣለይቲ ተባሂለን ናይ ምግብና ስራሕ ዝሰርሓ፣ ኣብ ርእሲ ናይ ምግብና ስራሕን ነቲ ቆልዓ ናይ ምእላይ ስራሕ እውን ኣብ ልዕሊአን እዩ። እሳተን ንገዛእ ርእሰን ተጋደልቲ እየን፣ ብረት ዝዓጠቓ ተጋደልቲ እየን። ኣብ ዝኾነ ሰዓት ተበገሳ ተባሂለን እውን ናብቲ ድፋዕ ዝኣትዋ ወይ ግቡአን ዝገብራ እየን ማለት እዩ። እቲ ግንባር ብዝወደበን መሰረት እየን ኣብኡ ነይረን ማለት እዩ። ብጀካአን ድማ ከም መምሃራን ኮይኖም፣ ከም መምሃራንን ከም ኣለይትን ኮይኖም ዘገልግሉ መብዛሕትኡ ግዜ ካብ ድፋዕ ገለ ስንክልና ሒዞም ዝመፁ፣ ኢዶም ድዮም ዝሰንከሉ ወይ እግሮም ዝሰንከሉ ድዮም ወይ ናይ ርእሲ ማረምቲ ዘጋጠሞም፣ ግን ደሓን ዝኾነ ደረጃ ትምህርቲ ዝነበሮም፣ ካብ ንሜዳ ቅድሚ ምስላፎም ሲ ደሓን ዝኾነ ደረጃ ትምህርቲ ዝነበሮም ከም መምሃራን ኮይኖም ኣብቲ ቤት ትምህርቲ ይምደቡ ስለ ዝነበሩ፣ እዚኦም እውን ከም ኣለይቲ ነይሮም ማለት እዩ። ሕጂ ናበይና ክንመፅእ? እዚኦም ብምሉኦም ኣለይትና ወይ ኣባላትና ወይ መምሃራንና ወይ እውን ኣብቲ ናይ ቤት ትምህርቲ ሰውራ ዝተፈላለየ ክፍልታት ዝነበሩ ቀጥታዊ ምስቲ ተማሃራይ ኢንተርኣክሽን ዘይነበሮም፣ ኣብቲ እንዳ ኢደ ጥበብ ድዩ ኣብቲ እንዳ ምድላው መፅሓፍትን ካሪክለምን ድዮም ገለ ዝነበሩ፣ ብምሉኦም እዚኦም ኣለይቲ ዝበሃሉ ማለት እዩ። ድሕሪ ናፅነት እንታይ ዓስቢ ረኺቦም ወይ እንታይ ሞሳ ረኺቦም ክንብል እንድሕር ኮይና፣ ኣነ ብክልተ መንገዲ ክሪኦ ይደልዮ። ብክልተ መንገዲ ክሪኦ ክብል ከለኹ እንታይ እዩ? ሓደ ናይ ዘገልገልካዮ፣ ናይቲ ብናፃ ዝተጋደልካዮ ካብቲ መንግስቲ፣ መንግስቲ ናይ ኤርትራ ማለት፣ ሕጂ መንግስቲ ናይ ኤርትራ ህግደፍ ይኹን ዋላ ካልእ ይኹን፣ እቲ ንኤርትራ ከመሓድር ኣብ ስልጣን ዘሎ ኣካል ነዞም ደሞም፣ ረሃጾም፣ ንእስነቶም ዝሰውኡ ሰባት ክህቦ ዝግብኦ ዓስብን ክብርን ማለት እዩ። እቲ ካልኣይ ድማ እቲ ህዝቢ ከም ህዝቢ እዚኦም ተጋዲሎም ንእስነቶም ሰዊኦም ንሪፈረንደም ዘብቅዕዎ ተጋደልቲ እዮም። ካብቲ ህዝቢ ዝረኽብዎ ዓስብን ሞሳን እውን ኣሎ ማለት እዩ። ሕጂ እቲ ህዝቢ ናቱ እዩ ዝገብር፣ እቲ መንግስቲ ኸኣ ናቱ እዩ ዝገብር። እቲ ህዝቢ ከምቲ ኣብቲ ፈለማ ዝረኣናዮ ብምሉኦም እቶም ተጋደልቲ ብዓቢ ጨብጨባን ብዓቢ ጣቕዒትን ብዓቢ ፍናንን እዩ ተቐቢልዎም ማለት እዩ። እቲ ናይ ህዝቢ ኣቀባብላ ወይ እቲ ናይ ህዝቢ ካብ ህዝቢ ዝረኽብዎ ዝነበሩ ኣኽብሮት ምስ ግዜ እንዳተበለለ ከይዱ ኣብ መንጎ እቲ ህዝብን ኣብ መንጎ ኣባላት ቤት ምሰውራ ከም ዝኾነ ተጋዳላይ ህዝባዊ ግንባር እዮም ማለት እዩ። ኣብ መንጎ እቲ ተጋዳላይን ኣብ መንጎ እቲ ህዝቢ ዝነበረ ዝምድና እንዳተበለለ ዝኸደ ይመስለኒ፣ ንዝተፈላለየ ምኽንያታት ማለት እዩ። ኣብዚ ነቲ ህዝቢ ነቒፍካ ነቲ ተጋዳላይ ከተንጽህ ኣይትኽእልን ኢኻ። ነቲ ተጋዳላይ ኣንጽህካ ድማ ነቲ ተጋዳላይ ወንጂልካ ነቲ ህዝቢ ድማ ከተንጽሆ ኣይትኽእልን ኢኻ። ከም ተጋደልቲ መጠን ግን ካብቲ ህዝቢ ክብሪ ግብኦም እዩ። እቶም ተጋደልቲ ድማ ነዚ ህዝቢ እዚ ኢሎም ስለ ዝተጋደሉ ነዚ ህዝቢ እዚ ብክብሪ ክሕዝዎ እዩ ዝግባእ ነይሩ። ኣብዚ ቁሩብ ዕሙቕ ዝበለ ርኢኻ ጥንቅቕ ኢልካ ምዝራብ ስለ ዘድሊ፣ ኣብቲ መጀመርያ ልክዕ እቲ ህዝቢ ንተጋደልቲ ዝግብኦም ክብሪ ሂብዎም እዩ፣ ክንድቲ ዝግብኦም ኣስተኣናጊድዎም እዩ። ምስ ግዜ ምስ ዝመፀ ሓፍን ለታን ግን እቲ ኣብ መንጎ ተጋደልትን ኣብ መንጎ ህዝብን ዝነበረ ዝምድና ከምቲ ዝድለ ዝቐፀለ ኣይመስለንን ንዓይ። እቲ ካብ መንግስቲ ክረኽብዎ ዝግብኦም ክብርን ሞሳን ግን ንዓይ ኣይተተግበረን በሃላይ እየ። ኣባላት ቤት ምሰውራ ኢልካ ክትሓፅሮ ኣይትኽእልን ኢኻ። ምክንያቱ ኣባላት ቤት ምሰውራ ኣብቲ ዶሜን ናይ ተጋደልቲ እየን ዝኣትዋ ማለት እዩ። ኣብቲ ናይ ሓባር ረቋሒ ናይ ተጋደልቲ እየን ዝኣትዋ። ንዐአን ንበይነን ተባሂሉ ምስላሕ ባጀት ወይ ክብሪ ኣይክህሉን እዩ። ከም ዝኾነ ተጋዳላይ ኣይክረኣያ ማለት እዩ። ኣብዚ ካብ መጀመርያ ናፅነት እንድሕር ዳ መፂና፣ ልክዕ እቲ መንግስቲ ብቁጠባ ሓይሊ ኣይነበሮን። ግን እቶም መጀመርያ በቲ ዝነበርዎ ኣገባብ ንክኸዱ፣ ብዘይ ደሞዝ ንክሰርሑ፣ ወይ እውን ብ30 ብር ጥራይ፣ ሽዑ ግዜ ነይራ ዝዝከረኒ ኣነሲ ናይ ባርያ ካሴት ነይራ ትበሃል፣ 30 ዓመት ን30 ብር ገለመለ ዓይነት ትብል ደርፊ ነይራ፣ ብሕቡእ ትዘውር ዓይነት፣ ባርያ ከምዚ ኢሉ ደሪፍሎም ዶ ገለ ትበሃል ነይራ ነው። 30 ዓመት ተጋዲልካ መፂኻስ ብ30 ብርሲ ዋላ ኣብ 91ሲ እንታይ ኢኻ ክትገብር ትኽእል? ገዛ ዲኻ ክትካረ ትኽእል? ኮሚደረ ሽጉርቲ ዲኻ ክትገዝእ ትኽእል? እቲ መጀመርያ ተፅዕኖ ዝመፀ፣ ክፅመሙ ወይ ስኖም ክነኽሱ ዝተሓተቱ ተጋደልቲ እዮም። ተጋደልቲ እዮም። ስኖም ክነኽሱ ወይ ዝያዳ ንክፅመሙ ተሓቲቶም ማለት እዩ። ስለዚ ካብ መጀመርያ ክሳብ እዛ ሰዓት እዚኣ መዓስ ኮን ኢና ዝተሕጋግና ዝመፀና እንዳበሉ ኣብ ምፅማምን ኣብ ስኒ ምንካስን ዘለዉ ኮይኑ ይስማዓኒ። መብዛሕትኡ እኳ ሎሚ ቀቢፁ እዩ። ዘይቀበፀ እንተሎ ከዓ ኣይደነው እንድዒ ሎሚ ናብ ቁልዕነት ተመሊስካ ጡብ ኣዴኻ ምስትምቓር ዝከኣል ነይሩ ተትኸውን ሲ ኣነ እውን ኣይ ምበሃክዎ ናብ ሕቑፊ ኣደይ ተመሊሰስ ጡብ ኣደይ ትምለስ። ግን ሕጂ እቲ ዘሎ መንግስቲ ነዚኦም ተጋደልቲ ዝኾነ ዓስቢ ክህብ እዩ ወይ ዝኾነ ክብሪ ክህብ ኢለ ኣይፅበዮን እየ። እቶም ተጋደልቲ ግን ካብታ 91 ክሳብዛ ዕለት እዚኣ ካብቲ መንግስቲ ኤርትራ ዝበሃል ዝኾነ ይኹን ክብሪ ወይ ሞሳ ወይ ዓስቢ ረኺቦም ኢልካ ክትዛረብ ኣይትኽእልን ኢኻ ማለት እዩ። ኦኬ። ስለዚ ብሓፈሽኡ ሲ ነተን ኣለይትና፣ እተን ኣለይትና ሲ ዝነበራስ ኣተ ሕቶ ናብ ኣለይትና እንድያ ነይራ ፎከስ። ግን ልክዕ ከም ኩሉ ተጋዳላይ ሲ ከምቲ ዝግባእ ሲ ኣይኮነን ማለትካ እዩ እቲ ትኽስታይካ። ዮዲት እንታይ ድዩ፣ ተጋደልቲ እየን እኮ ማለት ሲ ሓደ ተጋዳላይ ሲ ተዓሊሙ ምስ ወደአ እሳተን ዕጨአን ኮይኑ ናብ ቤት ምሰውራ ተመዲበን ማለት እዩ። እቲ ካልእ ዕጭኡ ኮይኑ ንሓይልታት ይምደብ፣ እቲ ካልእ ንማእኸላይ ሕክምና ይምደብ፣ ንእንዳ ራሕባ ይምደብ፣ ንእንዳ ጋራጃት ይምደብ ወይ ንምውፋር ይምደብ ማለት እዩ። ሕጂ እተን ምድበን እዩ ኣብቲ ዶሜን ክኣትዋ ስለ ዝደለኹ እየ። ተረዲአካ። ያኔለይ ሚካኤለ። ቢንያም ኣብኡ ከለኻ ሓንቲ ክስታይ ገበርካ ክሓተካስ፣ ካብ ኣለይትናስ ፍሉይ ትዝታ ወይ ዝኽሪ ዘለካ ኣለዋ ዶ? ካብ ኣለይትና ወይ ካብ መምሃራንና ዝነበሩ ብዝኾነ ብፍሉይ ነገር ትዝክሮም? እወ፣ እወ፣ ኣለኒ፣ ኣለኒ፣ ብርግፅ። በዓል መን ኮን ይኾኑ? በዓል መን ኮን ይኾኑ? ብቐዳማይ ወይ ይኾነ ከዓ ብዙሓት እንዲዮም። በዓል ማማ ሳውራ ኣለዋ፣ በዓል ኑር ዓይን ኣለዋ፣ በዓል ሸውሃት ዝበሃላ፣ በዓል ብርኽቲ፣ ብዙሓት እዮም ዘለዉ። ግን ካብቶም ብዙሓት ከዓኒ ቁሩብ ከዓ ምሻለካ ከዓ ኣብ ውሽጥኻ ከዓኒ ቦታ ዝሓዘ ሰብ ከዓኒ ኩሉ ከዓ ባህርያዊ። ሕጂ ኣነ ኣብ ውሽጠይ ቦታ ዝሓዘ ሰብ ተደኣ ሃልዩ ኮይኑ መምህር መንግስቲ ተስፋጽዮን እዩ። መምህር መምህር መንግስቲ ቆራጥ እግሩ ዝነበረ ናይ ዋዳ ሓደ ነይሩ፣ ዳሕራይ ናይ በረኸት መንግስቲ እዋ፣ መንግስቲ እዋ። መምህር መንግስቲ ሃብተጽዮን እያ። ሕጂ መምህር መንግስቲ ሃብተጽዮን፣ I don't know፣ ኣነ ኣብ ውሽጠይ ካብ ዘለዉ ሰባት እቲ ዓብ ብዙሕ ነገር ጽሕፍ ኣለኹ። ኣክቹዋሊ ሓደ መዓልቲ ናብ ሕትመት የብቅዓኒ፣ ጽሕፍ ኣለኹ ብዛዕባ ኣለይትናን ብፍላይ ከዓ ከምዚኦም በዓል መንግስቲ ሃብተጽዮን ዝኣመሰሉ ከዓኒ ኣብ ውሽጠይ ዘለዉ ሰባት ማለት እዮም። ኩላቶም ኣለዉ እንዲዮም ማለት ሓደ ካብ ሓደ ኣብሊጥካ እውን ክትሪኦም ኣይትኽእልን ኢኻ። ግን ካብኡ ናብኡ ኣብ ውሽጥኻ ዝኣቱ ሰብ ኣሎ። ሕጂ መምህር መንግስቲ ሃብተጽዮን ሓደ ካብኣቶም እዩ። ኣብ ብዙሕ ዝዝክሮ ኣብቲ ናይ ግዜ ዘበነ ረበሽቲ ዝበሃል ዝነበረ ዝገብሮም ነበረ ምእላይ፣ እቲ ዘበነ ረበሽቲ ዝበሃል ዘሎ ናብዚ ሕጂ ናብ ተቃወምቲ ንክኾኑ፣ ነቲ ተጋዳላይ፣ ነቲ ህዝቢ፣ ነቲ ውድብ ብዓብዩ ንክሕግዙ ዝገበሮ ኣስተዋፅኦ፣ ኣኽላባትና ክቕተሉ ከለዉ ንሕና ኣኽላባትና ሓቒፍና ንጥይት ባዕልና ክነዝሕሎ ኣብ ነፍስና ኣብ ንፅዕረሉ ዝነበርና ኣብኡ ዝገበሮ ኣስተዋፅኦ፣ እዛ ኣኽላባትና ወይ እዞም ጀጋኑ ትብል ደርፊ ሸዓዩ ኣውፂዋ። ብዙሕ ብዙሕ እየ ዝዝክር። ኣብ ክላስና ረሲሑ ምፅራይ ኣቢና ኣብ ኣፍ ደገ ኣምፂሉ ሓሲቡ ሓሲቡ፣ ሓንቲ መዝሙር ኣላ እሞ ክነግረኩም ኢልና፣ ቁራፅ ወረቐት፣ ቁራፅ ወረቐት ኣብ ትሕተይ ክፍልና በላሽ እዩ፣ ክፍልና በላሽ እዩ፣ ነልዕሎ ነልዕሎ ኢሉ ከልዕል ምስ ጀመረ ኩላህና ነታ መዝሙር እንዳዘመርና ክላስና ክነፅሪ ጀሚርና። ሕጂ መንግስቲ ሃብተፅዮን ኣዝዩ ኣደኖ ሳይኮሎጂስት እዩ። ወላ ኣብ ፃብራ እውን ኣብ ዝመርሓና ዝነበረ እውን ኣብቲ ዝነበረ ዕግርግር ነቲ ዕግርግር ከመይ ገይሩ የዝሕሎ ነይሩ? ኣደኖ ሓደ ድንቂ ዝኾነ መራሒ እዩ ነይሩ። ሕጂ መንግስቲ ሃብተፅዮን ንዓይ ኣብ ውሽጠይ ኩሉ ግዜ ዝዝክሮ ናቱ ደርፊ ዝሰርሓ መዝሙር ኣኽላባትና ትብል፣ ድሓር ኣብ ባዶ ሽዱሽተ ከዓኒ ብኣባላትና ትዝመር ዝነበረት እታ ደርፊ ከም ዘላታ ኣነ ሰሪሐ ኣለኹ። ኣብ 2013 ተዘርጊሓ ኣላ። ኣሎ በቃ መንግስቲ ሃብተፅዮን ሲ እቲ ኣብ ውሽጠይ ዘሎ መምህር እዩ። ኩላቶም ኣለዉ። ካብኡ ናብኡ ግን ብዙሕ ክዝክር ዝኽእል ናይ መንግስቲ ሃብተፅዮን እዩ። ንዓይ ከም ዝመስለኒ ምስቲአን ኣለይትና ከምዚ ፅቡቅ ኮኔክሽን ኣይገበርናን ማለተይ ሲ እንታይ ማለት እየ መስለካ? ኦኬ ንዝክረን ኢና here and there፣ ግን ኣብ ምንታይ ኮይኑ ይስምዓኒ ሕጂ ትዝክሮ ተኾንካ ባዶ ሓደ ነርካ ኣለይትኻ በዓል ፋጥና በዓል ፋፋ ገለ ንብለን ነርና። ሓደ ዓመት ምሰአን ጌርና እዚአን ሰባት እዚአን ሓደ ዓመት በቃ ምሳና እየን፣ ምግባና ሓፅባና ኩሉ ነገር። ድሓር ባዶ ክልተ ትኸይድ ኣለይቲ ትቕይር ኢኻ ሽዑ፣ ተረዲኻኒ? እንደገና ካብ ባዶ ክልተ ዝነበራ ኸ ባዶ ኣርባዕተ ትኸይድ፣ ከምኡ እንዳቐየርና ስለ ዝኸድና I think ፅቡቅ እዚ ኮኔክሽን ኣይገበርናን መስለኒ ምስተን ኣለይትና ኮይኑ ይስምዓኒ ንዓይ፣ ተረዲኻኒ ማለተይ? ዳርጋ ኣብ ሓደ ባዶ ሓደ ንኣብነት ሓደ ዓመት ባዶ ክልተ ሓደ ዓመት ገለ ኢና ንገብር ነርና፣ ካብ ቀዳማይ ክሳብ ካልኣይ፣ ካብ ካልኣይ ገለ። ንዓይ ከምኡ ግን ዘይርስዓ ግን በዓል ኣበባ ግደይ ገለ ትዝክሮ ኣይኮን፣ በዓል ዛይድ ርእሶም፣ በዓል ዛይድ ርእሶም ሲ ኣብ ዝኸድናዮ ዳርጋ ኩሉ ቤት ምሶራስ ብአን ሓሊፉ እዩ። ካብ ዜሮ ጀሚርካ ኣበባ ግደይ፣ ዛይድ ርእሶም ገለመለ። ሕጂ ብቀዳማይ ሓደ ኢንተርቪው ሪኦ ነይረ ይገብር ነይሩ ዮሴፍ ዝበሃል ሓደ ሓውና ቤት ምሶራ፣ በዚ ምክንያት ሲ በቃ ይቕሬታ ክሓትን ደሊ ገለ ኢሉ ምሻለካ። እቲ እዚ ኩሉ ዕቤናኻስ ኣይተብለንን ማለት እቲ ዲስኮኔክት ኮይና ምስአን፣ ተረዲኻኒ? ክስታይ ክንገብር ኣይከኣልና፣ ክንቅፅሎ ኣይከኣልና። ኤኒወይ ካብኡ ክቕፅል እንታይ ብለኩም ደሊ መስለክ? ኣብኣ ክምልኣልኪ ዮዲታ። እወ ኣለይትና ከምቲ ዝበልክዮ ባዶ ሓደ ነርካ፣ ኣብ ባዶ ሓደ 2 ዓመት ጌርካ ምስ ኣለይትኻ ብዙሕ፣ ምክንያቱ የቆርሳኻ ባዕለን፣ የምስሓኻ፣ የድራኻ፣ እንዳ ሽንቲ ሰሪዐን ወዛኻ ትመፅእ፣ ኣብ መፅናዕቲ ክተፅንዕ ምሳኻ ኣለዋ፣ መዝሙር ምህራኻ፣ ፅውፅዋይ ነግራኻ፣ የፅርያኻ ጭብካ። እቲ ንጥፈታትና ሲ ነፍሲ ወከፍ ስጉምቲ ኣለይትና ዘይብላስ የላን። ስለዚ ወላ ወርሒ እንተገበርካ ምስ ኣለይትኻ ሲ ጥቡቅ ዝምድና ንክትገብር ሲ more than enough እዩ። ሕጂ 2 ዓመት ተጌርካ ሲ 2 ዓመት ሲ ምስ ኣለይትኻ ምስቲ ምሳኻ ዘለወን ምቅራብ ከይተረፋ ኣብ መደቀሲና ደቂሰን ምሳና ደቂሰን እኳ እየን ርእስና እንዳሓኻ እኳ እየን ዘደቅሳና ነይረን ድቃስ ተኣቢና። ሕጂ ሲ እወ እታ ዝበልክያ ከዓኒ ኣይሰዓብናየንን፣ እወ ኣይሰዓብናን፣ ንሓቂ ኣይሰዓብናየንን። ክንስዕበን ነይሩና እዩ፣ ኣብ ጎነን ደው ክንብል ነይሩና እዩ። እቲ ግዜ ከዓኒ ኣይሓገዘናን። ኣይሓገዘናን፣ ግዜ ኣይሓገዘናን። እንደገና ዋላ ኣብኣ ክሳይ ክምላልካ እውን እቲ ሕፅረት እቲ ናይ ግዜ ሕጂ ንኣብነት ከም ዝበልኩ ካብ ባዶ ሓደ ሓደ ዓመት ተገይርና ቀዳማይ ክፍሊ ተወዲእና ኣብኡ ዝነበራ በዓል ፋፋ ገዲፍናየን ንኸይድ ኢና፣ ካልእ ኣብ ባዶ ክልተ ዘለዋ ኢና ንላለ። ሕጂ that's why እንተሪኢኻዮ እቲ ናህና ፍቕሪ ካብ ምስአን ኣብ ነንሕድሕድና ይበልፅ። ምክንያቱ ንሕና ነንሕድሕድና ኣይንፈላለን ኢና። ዋላ ሕጂ ናተይ ግሩፕ ክሪኦ ከለኹ፣ ንስኹም ምናሰይ ኢኹም፣ ናተይ ግሩፕ ክሪኦ ከለኹ ካብ እንዳ ህፃናት መፂና ባዶ ሓደ፣ እንደገና ባዶ ክልተ፣ ባዶ ገለ፣ ኩሉ ግዜ ብሓንሳብ ኢና ንሕና። ሕጂ that's why ኮይኑ ይስምዓኒ እቲ ኣብ ፍቕሪ ኣብ መንጎና ዘለና ዝያዳ ዝዓዝዝ። ንዝክረን ኢና፣ ኣውዲቕናየን ኣይንፈልጥ ኢና ካብ ኣፍና፣ ግን ዝያዳስ ኣብ ዝተምሃሮ ይብርትዕ ኮይኑ ይስምዓኒ ንዓይ። በቃ ሕጂ ሓንቲ እንታይ ክሓተኩም ደሊ፣ ኩላህና ሕጂ ኣብ ወፃኢ ኮይና ድዩ ኣብ ኤርትራ ኮይና ዓቢና ኢና፣ ሓንጎልና ንውንን ኢና ማለት እዚ ሓንጎልና ንውንን ክብለካ ብሓደ ኣተሓሳስባ ኣይንኸይድን ኢና። ብዙሕ ፍልልይ ኣለና በተሓሳስባና። ሕጂ ኣነ እንታይ ሓንቲ ሓተኩም ደሊ፣ ኣብ መንጎ ተቃወምትን ደገፍትን ዘሎ ናይ ሓሳብ ፍልልይ እንታይ እዩ እቲ ጭብጢ? ተረዲኻኒ? ካብ ምንታይ እዩ ዝብገስ? ኢለ ክሓተኩም ደሊ። ካብ ምንታይ ይብገስ ኮይኑ ዝስምዓኩም? ሚካኤል ዋላ ባኻ ክጅምር። ኣብ መንጎ ተቃወምትን ኣብ መንጎ ደገፍትን እንታይ እዩ እቲ ጭብጢ ፍልልይ ዘለና? ሕጂ ብምሉኦም ተቃወምቲ ዝበሃሉ ወኪልካ ክትዛረብ ክኸብድ እንድዩ። እቲ ናተይ ርድኢት ጥራይ ከቐምጥ ማለት እዩ። ናይ ሓሳብ ፍልልይ ጥራይ ዘይኮነስ ናይ ልቢ ፍልልይ እውን ኣሎ። ናይ ሓሳብ ፍልልይ ኣሎ፣ ናይ ልቢ ፍልልይ ኣሎ፣ ናይ ኣካይዳ ፍልልይ ኣሎ፣ ናይ ኩሉ ነገር ፍልልይ እዩ ዘሎ ማለት እዩ። ግን ከምዚ ብድብድቡ ዝድግፍን ዝቃወምን ክትብል ከለኻስ ንመን ኢኻ ትድግፍ ዘለኻ ወይ ንመን ኢኻ ትቃወም ዘለኻ? ሕጂ ኣነ ንኣብነት ከም ሚካኤለ ዝኾነ ይኹን ነገር ክዛረብ ከለኹ ይቃወም ኣይኮንኩን ዘለኹ፣ መሰለይ እየ ዝሓትት ዘለኹ። ኣነ ኤርትራዊ ዜጋ እየ፣ ብትውልዲ እየ ኤርትራዊ ዜጋ፣ ብምርጫ ኣይኮንኩን ኤርትራዊ ዜጋ ኮይነ ማለት እዩ። እታ ዓዲ ንዓይ ማዕረ ዝኾነ ይኹን ሰብ እያ ትብፅሓኒ፣ ዋላ ማዕረ እቲ ፕረዚደንት እየ ዝብል እያ ትብፅሓኒ ማለት እዩ። ኣንለስ ከምዚ ነታ ሃገር ድሕነት ናይቲ ሃገር ኮምፕሮማይዝ ዝገብር ኣብ ሓደጋ ዝውድቕ እንተፈፂመ እውን ብሕጊ መልክዕ ብቅዋማዊ ሕጊ መልክዕ እየ ናተይ ዜግነት ክርፈት ዝኽእል እምበር ብውልቀ ሰባት ኣይኮነን ናትካ ዜግነት ዝርፈት ማለት እዩ። ሕጂ ግን ኣነ እንታይ ኢለ ተዛሪበ ወይ ንመን ተቃዊመዮ ንመን ደጊፈዮ ብዘየገድስ ኣስመራ በፂሐ ኣስመራስ ኣፍ ልበይ ነፊሐ ኣትየ ክወፅእ ይኽእል ዶ? ዋላ እቶም ዝድግፉ ንብሎም ዘለና እቶም ንስርዓት ኢሳያስ ይድግፉ ንብሎም ዘለና እኮ መዓኮሮም ሸንቂቖም እኮ እዮም ነስመራ ዝኣትዉ፣ መዓኮሮም ሸንቂቖም ከዓ ወፁ። ነፋሪት ቴክ ኦፍ ምስ ገበረት ጥራሕ እዮም እኮ ሪላክስ ዝገብሩ፣ ሕቆኦም ናብቲ ሴድያ ዝድርብዩ እምበር ኣትዮም ዕረፍቶም ወዲኦም ክሳብ ዝወፁ ገልበድበድ እንዳበሉ እዮም ዝኸዱ። እዚ ዕረፍቲ ኣይኮነን ማስ ኦኬ፣ ገፅ ናይ ወላዲኻ ገፅ ናይ ፈተውትኻ ትርኢ፣ ብመጠኑ እውን ዓድኻ ትርኢ። ግን ኣፍ ልብኻ ነፊሕካ ኣይኮንካን ዓደይ ኢልካ ኣፍ ልብኻ ነፊሕካ ኣይኮንካን ትኣቱን ትወፅን ዘለኻ፣ ንምይኹ እንዳበልካ ኢኻ ትኣቱን ትወፅን ዘለኻ ማለት እዩ። ሕጂ ኣነ ይቃወም ዘይኮንኩ ዘለኹስ መሰለይ እየ ዝሓትት ዘለኹ። ከም ሚካኤልስ ውልቀ ዜጋ እየ። መጀመርያ ነገር ተራ ዜጋ እየ። ዋላ ሓደ ፖለቲካዊ ስልጣን የብለይን፣ ዋላ ሓደ ዝሓዝክዎ ፀፍሒ የብለይን፣ ምምሕዳራዊ ድዩ ዋላ ካልእ ድዩ ማለት እዩ። ሶ ተራ ዜጋ እየ። ከምዚ ቦቶም ላይን ማለት ኦርዲነሪ ሲቲዝን እየ ማለት እዩ። ከም ሓደ ኦርዲነሪ ሲቲዝን እውን ከም ሓደ ተራ ዜጋ ዓደይ በፂሐ ክምለስ ኣይክእልን እየ። ኣብ ዓደይ ንዓይ ዝውክለኒ ሰብ ናብቲ መንግስቲ ክረቁሕ ኣይክእልን እየ። ሶ ኣነ ነዚ መንግስቲ እዚ ከም መንግስቲ ኣፍልጦ ክህቦ ተኮይነ እኮ ኣነ ዝረቃሕክዎ እንተወሓደ ኣብቲ ባይቶ ክህሉ ኣለዎ። ፅባሕ ንጎ ሽዑ ኣነ ብዘየጋባብ ምስ ዝእሰር ብዘየጋባብ ምስ ዝጠፍእ እቲ ኣነ ዝወከልክዎ እዩ ኣበይ ኣትዩ እዚ ዜጋ እዚ ኢሉ ዝሓተለይ ማለት እዩ። እቲ ናብቲ ባይቶ ኣነ ዝላኽክዎ ኣበይ ኣሎ እዚ ዜጋ እዚ ኢሉ ሓተለይ። ምክንያቱ ንሱ ናይ ወረዳይ ወኪል እዩ። ምክንያቱ ንሱ ናይ ዓደይ ወኪል እዩ። ንኣብነት ስንበል እሞ ኣነ ወዲ ሰንበል እየ። ንኣብነት ካብ ከባቢ ሰንበል ተወኪሉ ዝኸደ ሰብ ንብሙሉእ ናቶም ከባቢ ኣብቲ ከባቢ ሓደ ሰብ ብዘይ ከባቢ ተጠፊኡ ከምዚ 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 ደቂ ማይ ተመናይ ድዮም ደቂ ሰንበል ድዮም ጠፊኦም ኣለዉ ኣበይ ኣትዮም ኢሉ ሓተልካ ማለት እዩ። ሕጂ እቲ ሰብ ከምዚ ብተቃውሞን ደገፍትን ጥራይ እንዳረኣናዮ እምበር ኣብዚ ሰዓት እዚ መጀመርያ በቲ ትራዲሽናል ኣዘራርባ እየ ኣነ ከምኡ ኢለ በቲ ትራዲሽናል ኣዘራርባ ተረዲኤካ ኣለኹ ንዓኻ ግን ከምኡ እወ ተረዲኤኪ ኣለኹ ዮዲት። እንታይ ክብል ደልየ መሲልኪ እቲ ባህላኺ ተረዲእኪ ኣሎ ኣባኺ ንስኺ እውን እቲ ሓፈሻዊ ዘሎ ኣዘራርባ ስለ ትጥቀሚ ዘለኺ ማለት እዩ። ሕጂ በዚ እንድሕር ሪኤዮ ደጋፋይ ዝበሃል የለን። ደጋፋይ ዝበሃል ሲ የለን። ዋላ ኢሳያስ እኮ ደጋፋይ ኣይኮነን። ኢሳያስ እውን እኮ ባዕሉ ኣፉ መሊኡ እኮ ባፅዕ ኣበየላ ሉል ቀይሕ ባሕሪ ትበሃል ነበረት ባፅዕ ኣበየላ ኣብለካ ኣሎ። ዋላ ሓንቲ ከምዘየለስ ባዕሉ ይእመን ኣሎ ማለት እዩ። ኣነ ኣይኮንኩን ዝእምኖ ዘለኹ ካብ ኣፉ ዝወፀ እዩ። ሕጂ ደጋፋ ንኤርትራ ከዓኒ ፅቡቕ ዘይምነ ሰብ የለን። ንኤርትራ ከም ሃገር ንህዝቢ ኤርትራ ከም ህዝቢ ኤርትራ ምናልባት ሓደ ክልተ ንጣር ሰባት ኣይሰኣኑን ይኾኑ፣ ግን ሕማቕ ዝምነ ሰብ ኣሎ ኢለ ኣነ ኣንቲ ሶሻል ኢኻ ማለት እዩ። ሳይኮሎጂካል ሕማም እዩ። እንድሕር ዳ ንሓደ ሕብረተሰብ ሙሉእ ሕማቕ ትምነየሉ ኮንካ እቲ ናትካ ፐርሶናሊቲ ከምዚ ወይ ቦርደር ላይን ፐርሶናሊቲ ዲስኦርደር ዝብልዎ ኣሎ ወይ ኣንቲ ሶሻል ገለ ዝብልዎ ኣሎ ወይ ኮሚታት ፀገማት ክህልወካ ኣለዎ እምበር ሱቕ ኢሉ ሰብ ኣብ ኣንፃር ሙሉእ ሕብረተሰብ ኣይከይድን እዩ። ስለዚ ሕጂ ዋላ እቲ ዝድግፍ ዝበሃል ይድግፍ ንብሎ ዘለና ሲ ኣስመራ በፂሑ ስለ ዝምለስ ኢና ይድግፍ ንብሎ ዘለና። ደጋፋይ ኣይኮነን እዚ። ህዝባዊ ግንባር ሓርነት ኤርትራ እኮ ክጋደል ከሎ እኮ 100,000 ድዩ ዋላ 200,000 እዩ ሰራዊት ኣብ ሳሕል ነይሩ እምበር ብምሉእ ህዝቢ ኤርትራ እኮ ኣብ ዓዲ እዩ ነይሩ። ንስርዓት ደርጊ ይድግፍ ነይሩ ማለት ድዩ? ኣይነበረን። ብዙሓት እውን እኮ ዋላ ብግዜ ስርዓት ደርጊ ካብ ኤሮጳ ነስመራ ዝመላለሱ ነይሮም እዮም። ንስርዓት ደርጊ ይድግፉ ነይሮም ማለት ድዮም? ኣይኮኑን። ሕጂ ንዓይ ብውልቂ ብጀካ እቲ ምስቲ ስርዓት ኣክቲቭሊ ዝሰርሕ ዘሎ ምስቲ ስርዓት ዝድግፍ ሰብ ኣሎ ኢለ ክዛረብ ኣይክእልን እየ። እቶም ምስቲ ስርዓት ብንጥፈት ዝሰርሑ ዘለዉ ረብሓታቶም ከውሕሱ ኢሎም፣ ውልቃዊ ረብሓታቶም፣ ውልቃዊ እንጀርኦም ከውሕሱ ኢሎም ምስቲ ስርዓት ዝሰርሑ ዘለዉ ምስዞም ሰባት እዚኦም ዘራኽብ ነጥቢ እውን የብልካን። በተሓሳስባ ጥራይ ዘይኮነስ ብልብኻ እውን በበይንኻ። ኣብ ሕዘካ ሕጂ ትብል ኣለኻ ከምኡ። ንሕና ኣብ ወፃኢ ንቕመጥ ኣለና፣ ከም ዝትርእየና ዘለኻ የሕዋት ኣለውና፣ ኣዝማድ ኣለውና። ነቲ መንግስቲ ብልቢ ዝድግፎ ኣሎ። ደፍነትሊ እዚ ትሪኦ ኣለኻ ስኻ። ሕጂ እሶም ተቃወምቲ እዮም ክትብሎም ኣይትኽእልን ኢኻ። ዋላ ኣብ ወፃኢ ይሃለዉ እምበረይ ተቃወምቲ ክትብሎም ኣይትኽእልን ኢኻ። ምክንያቱ ፋይናንሻሉ ድዩ ዋላ ኣብ ኣኼባታት ድዮም ኣብ ዴሞንስትሬሽን ዋላ ተረዲኻን ይሰርሑ ኣለዉ። ሕጂ እዚኦም ሰባት እዚኦም ኦኬ ሕራይ ገሊኦም ኣለዉ ዓዲ በፂሖም ክመፁ ዝፈርሑ ክትብል ትኽእል ኢኻ። ሰሚዕኻ ሓደ ሓደ ግን ደጋፊ የብሉን ክትብል ግን ቁሩብ የሰክፈካ እዩ። ምክንያቱ ምስኦም ማለት የሕዋትና ኣዝማድና የዕሩኽትና ስለ ዝኾኑ ማለት እየ። ተረዲኻና ማለት እየ። ዋላ ኣብ ወፃኢ እዋ ኣብኡ እንታይ እየ ክብለክ እዋ ብዛዕባ ጥቕምን ክስታይን ስለ ዝተዛረብካ ማለት እየ። ጥቕሞም ጥቕሚ ስለ ዘለዎም ወይ ገለ ስለ ዝበልካ ብዙሕ ሰብ ኣነ ክሪኦ ከለኹ ዋላ ምድጋፍ ድዩ ኣብ ምቅዋም ብዙሕ ጥቕሚ የብሉን። ተረዲኻኒ ማለተይ? ምናልባት እታ ጥቕሚ ናይ ከምዛ ናይ ህግደፍ ንብላ እንታይ ኣስመራ በፂሕካ ምምፃእ ዶ ትኸውን ብሰላም? ሕጂ ኣብኣ ከብለካ ኢለ እቲኦም ኣብኡ ዝሰርሑ ዘለዉ ደይኮነስ ብዙሕ ሰዓባይ እውን ኣለዎም እዩ። እዚ ዘይከሓድ እዩ። ንምንታይ እዩ ዝስዕብ ዘሎ እዩ እምበረይ፣ ኣነ እንታይ እየ ዝብል መሲልኪ የሪት ሓፍተይ? ሓንቲ ላ ዝኣምነላ ነገር ማለት እዩ፣ ከም ርድኢት ዝቕበላ ማለት እዩ። ሓደ ዝንቀሳቐስ ሓይሊ ኣሎ፣ ሓደ ናይ ለውጢ ሓይሊ ኣሎ። ናይ ተቃውሞ ዘይኮነሲ ሓደ ናይ ለውጢ ሓይሊ ኣሎ። እዚ ናይ ለውጢ ሓይሊ ዝተወደበ ሓይሊ እዩ። እዚ ናይ ለውጢ ሓይሊ ድማኒ ክልተ ዓይነት ደጀን የድልዮ። ክልተ ዓይነት ደጀን የድልዮ። ሓደ ናይ ቦታ ደጀን የድልዮ፣ ካልኣይ ድማኒ ናይ ህዝቢ ደጀን የድልዮ። ህዝቢ እዩ ደጀን ዝኾነ ማለት እዩ። ሕጂ እዞም ካብ ዳያስፖራ ንኣብነት ካብ ኣሜሪካ ድዩ ካብ ኤሮጳ ድዩ ንኤርትራ ዝመላለሱ ዜጋታት እዮም። ንምንታይ ብንጥፈት ኣብቲ ናይ ለውጢ ሓይሊ ዘይተሳተፍኩም ክትብሎም ኣይትኽእልን ኢኻ። ሰብ ከምቲ ዝተፈላለየ ዝንባሌታት ዘለዎ ሓደ ኢንጂነር ይኸውን፣ እቲ ሓደ መካኒክ ይኸውን፣ ሰብ ከዓ ከምኡ ነናቱ ዝንባሌታት ኣለዎ። ዋላ ኣብ ፖለቲክስ እውን እቲ ዘለካ ርድኢትን እቲ ዘለካ ተውህቦን በበይኑ እዩ። ወይ እውን ኣፊኒቲ ናብቲ ፖለቲክስ ዘለካ እንታይ እዩ ዝበሃል፣ ምስ ፖለቲክስ ዘለካ ፍቕሪ ወይ ዝምድና እውን እቲ ኣፊኒቲ ናብኡ እውን በበይኑ እዩ። ሕጂ እዚኦም ሰባት እዚኦም ተራ ዜጋታት እዮም። እቲ ናይ ለውጢ ሓይሊ ከም ደጀን እዩ ደኣ ክሪኦም ዝግብኦ። ምክንያቱ ንዓኻ ደጀንካ እዮም። ኣነ ካብዚኦም ነስመራ ዝመላለሱ ናብቲ ስርዓት ከም ደጀነይ ክሪኦም ኣለኒ። ደጀነይ ተኮይኖም ኣብ ትሕቲኦም እየ ክዕቅል ማለት እዩ። ኣብ ትሕቲ ሕንትሽትሾም እየ ክሕባእ። ንዓይ ደጀነይ እዮም፣ ፀላእተይ ኣይኮኑን። ከም ደጀነይ እየ ክሪኦም ዝደሊ ማለት እዩ። ልክዕ ከምቲ ህዝባዊ ግንባር ሓርነት ኤርትራ ኣብ ሳሕል ኮይኑ ክዋጋእ ከሎ ሙሉእ ህዝቢ ኤርትራ ኣብ ዓዱ ነበረ። ግን ኮማንዶ ከጥቅዑ ከለዉ ንኤርፖርት ክኣትዉ ከለዉስ በየን ገይሮም ኣትዮም? መን ሓቢእዎም? እዚ ህዝቢ ኣይረኣዮምን ድዩ ክኣትዉ ከለዉ? ንምንታይ ዘይሓሰበሎም ንስርዓት ደርጊ? ደጀን ናይ ህዝባዊ ግንባር ሓርነት ኤርትራ ስለ ዝኾኑ እዮም ስቕ ኢሎም የሕሊፎማ። ስቕ ኢሎም የሕሊፎማ ጥራይ ዘይኮኑስ ሓበሬታ እውን የስንቕዋ ነይሮም። ናደው ክፈርስ ከሎ ሓደ ክፍለ ሰራዊት ሙሉእ ንኣፍዓበት ሓሊፉ ኣብ ገንፈሎ ድዩ ዝበሃል ዋላ እንታይ ዝበሃል ኣብ ኣሽማት ብዙሕ ንፉዕ ኣይኮንኩን። ሓደ ክፍለ ሰራዊት ሙሉእ ሓሊፉ ዝሓነቐ ነይሩ። ንውሽጢ መስመር ፀላኢ ኣትዩ። እዚኦም ኩሎም ገባር ሳሕል ናይ ኣፍዓበትን ናይ ከረን ሓሊፍካ ዘሎን ኣይረኣይዎምን። ነዚ ክፍለ ሰራዊት ሙሉእ ሸሊኹ ክኣቱ ከሎ ገና ኳሕ ከይተጀመረ ከሎ ኣብ ግንባር ናቕፋ ደጀን ናይ ህዝባዊ ግንባር፣ እቲ ቀዳማይ ደጀን ናይ ህዝባዊ ግንባር ሓርነት ኤርትራ ህዝቢ ኤርትራ እዩ። እዚ ዕጥቃዊ ቃልሲ ህዝቢ ኤርትራ ሲ ናይ ህዝቢ ኤርትራ እዩ ንብል እኮ ንማለቱ ወይ ዘረባኻ ንኸተጥዕም ጥራይ ኢልካ ትዛረቦ ዘረባ እኮ ኣይኮነን። እቲ ህዝቢ ኤርትራ ደጀን ኮይኑ ስለ ዝሓቆፎ ነቲ ህዝባዊ ግንባር ሓርነት ኤርትራ ወይ ነቲ ዕጥቃዊ ቃልሲ ናይ ህዝቢ ኤርትራ ኢኻ ዋንነቱ ናይ ህዝቢ ኤርትራ እዩ ትብሎ። ሕጂ ደጀንካ እዩ ህዝብኻ፣ ድፋዕካ እዩ ህዝብኻ። እቲ ሳሕል ከም ጂኦግራፊካል፣ ከም ወተሃደራዊ ጸብለልታ ይህበካ፣ ከም ቦታ፣ ከም ቅርጺ መሬት ወተሃደራዊ ጸብለልታ ይህበካ፣ ወይ ድፋዕ ይኾነካ፣ ከውሊ ይኾነካ። ከምዚ ዋልታ ማለት እዩ፣ ዋላ ሓንቲ ዋልታ ማለት እዩ። ዋልታ ግን ዝሕዞ የድልዮ። ዋልታ ስቕ ኢልካ እንድሕር ደርቢኻዮ መቑሎ እዩ፣ ዋላ ሓንቲ ኣይኮነን። ወይ እንታይ ዝበሃል፣ መኽደኒ መጎጎ እንታይ ዝበሃል፣ ከምኡ እዩ። ዝሕዞ ሰብ የድልዮ ማለት እዩ። ህዝቢ ኤርትራ ከዓ እቲ ምናት ከዓ እቲ ህዝቢ ኤርትራ እዩ። እቲ ሳሕል ጀስት ከምዚ ዋልታ እዩ፣ ዋላ ሓንቲ ኣይኮነን። ቁራጽ ሓፂን እዩ ማለት እዩ። ሕጅስ ኣነ እቶም ዝድግፍን ዝቃወምን ዘይኮነ ማለት እቲ ዝበዝሐ ህዝቢ እዩ፣ እቲ ውሑድ ሓይሊ ድማኒ እቲ ናይ ለውጢ ሓይሊ እዩ ማለት እዩ። እቲ ካልእ እቲ ዓማፂ ኣካል እዩ። እቲ ካልእ እቲ ቁንጣሮ 100 ይኹን 2000 ይኹን 5000 ይኹን እቲ ዓማፂ ኣካል እዩ። እቲ ነዚ ህዝቢ እዚ ኣብ ዘይከውን ኩነተ ኩነት ይእትይዎ ዘሎ ናይ ዓመፅ ናይ ዓሎቕ ሓይሊ እዩ። ነዚ ሓይሊ እዚ ደጋፍን ተቃዋምን ኢልካ ክትፈልዮ ኣይትኽእልን። ሓደ ሰብ ኣንጻር ገዛእ ነብሱ ክቃወም ወይ ክድግፍ ኣይክእልን እዩ። እቲ ካልእ እቲ ዓማፂ ሓይሊ እዩ ማለት እዩ። እቲ ካልእ ዝበዝሕ ህዝቢ ግን ህዝቢ እዩ። ኖ፣ ኖ፣ ጥራይ ኣብታ ክስታይ ንዓ ንምብራህ ኢለ፣ ኣብታ ክስታይሲ ወይ ጥቕሚ ዘለዎ ወይ ገለ ምስ በልካ ንዓ ንምብራህ ኢለ እቲያ ሕቶ ዝሓተትኩኻ። ምክንያቱ ከምዚ ዝበልኩኻስ ትሪኦም ኢኻ፣ ኖ፣ ዝጥቀም ብዙሕ ኣይትርእን ኢኻ። ከምዚ ሰሙን ነቲ ተቃዋማይ ኣብቲ ደንበ ፍትሒ ዘለውን ወያነ ትኸፍሎ ገለ ከምዝታት ገለ ኣሎ። ሕጅስ እዚ ኣውፂኻስ እቲ ፖለቲካ ንክፀሪ ማለት እየ። ቢንያም፣ መርሓባ። ቁሩብቲ ኣብዚ ክልተ ደንበ፣ ብፍላይ ኣብዚ ደገ ዘሎ ክንሪኦ ከለና፣ ኣብ ውሽጢ ኣስመራ ከምኡ የለን። ኣብዚ ደገ ግን ንፈላለ ኢና፣ እቲ ኣተሓሳስባና ይፈላለ እዩ ኣብ መንጎ ተቃወምትን ደገፍትን ገለን ተባሂልና። ሕጂ ቁሩብ እንታይ የፈላለየና ኢልካ ትሓስብ? ማለት ሲ ኦፍኮርስ ነቲ መንግስቲ ምድጋፍ ኣሎ፣ ነቲ ገለ፣ ግን እቲ ስነ ሓሳብሲ እንታይ እዩ? ያ፣ ሕጂ እንታይ እዩ እቲ ምፍልላይ? ንፈላለወ። ኣነ ቢንያም እየ፣ ንስኺ ዮዲት ኢኺ፣ ሚካኤለ። ሕጂ በስማት ትፈላለ፣ ብመልክዕ ትፈላለ፣ ብሃይማኖት ትፈላለ፣ ብዓዲ ትፈላለ፣ ፖለቲካዊ መርገፂኻ ከዓ ትፈላለ። ፖለቲካዊ መርገፂኻ ከዓኒ ዕጫ ኣይኮነን፣ ምርጫ እዩ። ፈቲኻ፣ ረዲኻ፣ ኣሚንካ እትኸዶ መስመር እዩ። ካልኣይ። ኦኬ። ስለዚ ኣነ ናተይ ፖለቲካዊ መስመር ወይ ድማ ናተይ ፖለቲካዊ ምርጫ ክህልወኒ ባህርያዊ እዩ። ኩሉ ሰብ ከዓ ከም ናቱ ማለት እዩ። ስለዚ እቲ ሓደ ስለ ዝተቃወመ ወያነ፣ እቲ ሓደ ስለ ዝደገፈ ህግደፍ፣ እዚ ይኮነ እቲ ዘዛርብ። ብዓንደ ርእሱ ንመን ኢኻ ትድግፍ ከ? እዚ ህዝባዊ ግንባር ዝበሃል ዘሎ ሲ ዝድግፎ ድዩ ዝደሊ ዘሎ ዝስዕቦ እዩ? ዝስዕቦ እዩ እኳ ዝደሊ እምበር ዝድግፎ እውን የድልን እዩ። ዝስዕቦ እዩ ዝደሊ ዘሎ። ክትስዕቦ ከለካ ከዓኒ ከተማልኦ ዘለካ ከዓ ኩሉ ከዓኒ እቲ ናይ ምስዓብ ነገራት ከዓኒ ክትገብር ኣለካ፣ ትገብር ከ። ሕጂ ግን ኣብኣ ክትስዕቦ እንተኾንካ ክትድግፎ ክትክእል ኣለካ ማለት እዩ። እቲ ናቱ ደፍነትሊ። እዋ። ደፍነትሊ። እታ ምድጋፍ ሕጂ ኣብቲ ኮንቴክስት እቲ ዝዛረብ ዘለኹ፣ እታ ምድጋፍ ገሊኦም ከምዚ ኣደኖ ክገልፃ ኣይክእልን፣ ከምዚ ዓንዲ ንኸይወድቕ ሲ ከምዚ ጌርካ ትድግፎ ብኸምኡ ዝርድእዎ ሰባት ኣለዉ። ስለዚ ከምኡ ኣይኮነን። እቲ ምድጋፍ ማለት ምስዓብ ማለት እያ። ኣብቲ ናታ ሊተራሊ ኣብቲ ናታ ሚኒንግ ክትመፅእ ከለካ ምድጋፍ ማለት ምስዓብ ማለት እያ። ካልእ ወላ ሓንቲ የብላ። ንስርዓት ንመንግስቲ ኢትዮጵያ ወይ ንስርዓት ወያነ ደጊፍካዮ ትስዕቦ ኣለካ ማለት እያ። እምበር ከም ባላ ከይወድቕ ብኸምኡ ኣይርድኦን ኣነ። ምድጋፍ ማለት ምስዓብ፣ ከም ምስዓብ ገይረ ስለ ዝወስዶ እዩ። ካልእ ኣብታ ሚኪ ዝበላ፣ ኢንጂነር ሚኪኤለ ዝበላ ጥቕሚ እንታይ እዩ ጥቕሚ? ሕጂ ኣነ እንተ ደኣ ንኤርትራ ከይደ ምዩቕ እንዳበልኩ ዝመፅእ ሃልዩ ኮይነ ኣነ በይነ እየ ዝፈልጣ። ምናልባት ከምኡ ኢሎም ዘዕልሉ ሰባት ኣለዉ ኮይኖም ካብ ናቶም ዕላል እንተ ወሲዶ ኮይኑ ኢንጂነር ሚካኤለ ኣይሰማዕካዮን ክብሎ ኣይክእልን እየ። ኣሎን የለን ኢለስ ክዛረብ ኣይክእልን። ግን እንተ ደኣ ሓደ ሰብ ምይቑ እንዳበለ ዝኸይድ ተኮይኑ ንምንታይ ይኸይድ? ንምንታይ ይኸይድ? ዘፍርሖ ነገር እንተ ደኣ ኣለዎ ኮይኑ ንምንታይ እዩ ዝኸይድ? ኣብዛ ናይ ሕቶ ኣላትኒ። ሕጂ ብካልእ ነገር ግን ኣብ ናይ ምቋምን ምድጋፍን ኣብዚ ናይ ዲያስፖራ ክሪኦ እንከለኹ ግን I don't know፣ ኣይርድኣንን እዩ። ማለትሲ መን እዩ ተቃዋማይ፣ መን እዩ ደጋፋይ? ኖ። ሶ በቲ ትራዲሽናል መንገዲ እቲ ማለት ነቲ መንግስቲ ቁኑዕ ተረዲእክ ኣለኹ ዮዲታ፣ እቲ ባህላኺ ንስኺ ብኸምኡ ትሪኦ፣ እቲ ጸዋዕዋኺ ተረዲእኒ ኣሎ። ሕጂ ክትድግፍ ከለኻ ኸ እንታይ ኢኻ ክትድግፍ? ክትቃወም ከለኻ ኸ እንታይ ኢኻ ክትቃወም? ኣነ ደስ ዘይብለኒ ኣካይዳ እንተ ኣሎ ኣብ መንግስቲ ይቃወሞ። እንታይ ዘፍርሕ ከለኒ ይቃወሞ። ነቲ ጽቡቕ ጽቡቕ ክብሎ እንተ ዝኽእል ኮይነ፣ ነቲ ሕማቕ ድኽመት ከዓኒ ድኽመት እዩ ኢልካ እንተ ክትዛረብ ትኽእል ኮይንካ፣ ንስኻ ርትዓዊ ሰብ ኢኻ ወይ ድማ ንስኻ ሓደ ፌር ዝኾነ ሰብ ኢኻ። ግን ንሙሉኡ ኣብቲ ሃገር ዘሎ ወይ ድማ መንግስቲ ዘሎ ኖ ሙሉእ ጌጋ እዩ እንተ ኢልካኒ ግን ኣነ ዝፈልጦ ጸገም፣ ጽቡቕ ነገር ከኣ ኣሎ። ሃው ካም ኣነ ሕጂ ንዕኦም ክቕበሎም ይኽእል ነቶም ሕማቕ እዩ ዝብሉኒ ዘለዉ? ሓደ ሰብ ከዓኒ ሙሉእ ጽቡቕ እንተ ኢልኒ ገለ ሕማቕ ነዃላት ከኣ ኣሎ፣ ከኣ ትፈልጦ ከኣ ሕማቕ ከኣ ኣሎ። ሕጂ ንስኻ ፌር ኮንካ ክትዛረብ ክትክእል ኣለካ። እቲ መንግስቲ ዘለዎ ጽባቐ ኣብ ቦትኡ ኣንቢርካ፣ ነቲ ዘለዎ ድኽመታት ከዓኒ ኣብ ቦትኡ ጌርካ፣ ነቲ ድኽመታቱ ብኸመይ ክተዕርዮ ትኽእል ከዓኒ ኢኻ ክትዘራረብ ዘለካ። እንተዘይኮይኑ እዚ ኣብ ዲያስፖራ ዝግበር ዘሎ ኣገባብ ናይ ምቅዋምን ናይ ምድጋፍን ከምዚ ናይ ኩዕሶ እግሪ ቲፎዞ ዓይነት እዩ ኮይኑ ዘሎ። ሕጂ ሕጂ እንታይ ክብለካ ቢንያም፣ እቲ ምቋምን ምድጋፍን፣ እዋ፣ እቲ፣ እዋ፣ ይበሃል እንድዩ። ሕጂ ንኣብነት ኣብዚ ሓደ ግዜ ግን እቲ መንግስቲ ሲ ይሰምዓካ ድዩ? ንኣብነት ሓደ ግዜ ኣብዚ ተኣኪብና ነርና፣ መፂኡ ግርማይ ሳንቲም ዝበሃል ኣምባሳደር ነይሩ፣ መፂኡ ነይሩ፣ ሽዑ ሓድሽ ነይሩ፣ ተሓቲቱ። ንኣብነት ሲ G15 እንተኾይኖም እዮም ተኣሲሮም፣ እዚ ዝበሃል ብዙሕ ንኮንስቲቱሽን ንምንታይ ዘይኮነ ገለ ዝበሃል ሕቶታት ነይሩ። እንታይ ኢሉና? መልሲ ሒዘ ኣብታ ትመፅእ ዘላ ኣኼባ ክመፃኩም እየ ኢሉና። መንግስቲ ሓቲቶ ኢሉ። እሱ ናይ መንግስቲ ሪፕሬዘንታቲቭ እዩ፣ ግን እቲ ዝድለ መልሲ ኣብ ኔክስት ታይም ኣየምፃልና፣ ብድሕሪኡ ኣየምፃልና። ሕጂ ኣነ እንታይ እየ ዝሪኦ፣ እንተ ዘይተቢልካ ኸ ንማለት እየ፣ እቲ ትደልዮ ዘለኻ ሕቶታት ሲ እንተዘይመፂልካ ኸ? ሕጂ እንተዘይመፂልካ እንታይ ኢኻ ክትገብር? በቃ ክትቃወም ኢኻ ትሓስብ ማለት እዩ፣ ወይ ክትቃወም ኢኻ ትብገስ ንኽብለካ ኢለ። ተረዲኻኒ ቢንያም? እወ፣ ተረዲኤኪ ኣለኹ፣ ግን እንታይ ይብለኪ ኣለኹ ኣነ መሲልኪ? ክትቃወም ከለኻ ግን እዚ ናይ ዲያስፖራ ርኢናዮ እኳ ኢና፣ እቲ ኣገባብ ምቅዋምካ ርኢና ኢና። ማሲ ስጋ ሕጂ እውን ንሪኦ ዘለና እኳ እዩ። ክትቃወም ስለ ዘለካ ወይ ድማ ሓደ ሕቶ ሓቲትካ ስለ ዘይተመለሰልካ ወይ ድማ ስለ ዝደንጎየካ፣ ንስኻ ምስቲ ክብርታትካ፣ ባህልኻ፣ ልምድኻ፣ ታሪኽካ ዲኻ ክትፈሓናጨር ዘለካ? ከምኡ እኳ ንርኢ ዘለና። ሕጂ ከምኡ ኢና እኳ ንርኢ ዘለና። ኣብዚ እዋን እዚ እኳ ሚድያታት ዝበሃላ ክርዳድ ሸይጠን፣ ክርዳድ ዘሪአን፣ ነቲ ክርዳድ ኣብቂለን ኣፍርየን ሸይጠን እየን እኳ ገንዘብ ክእክባ ዝፅዕራ ዘለዋ። ስለዚ ሓደ ሚድያ እንተ ደኣ ሕማቕ ተዛሪቡ ገንዘብ ክረክብ ከም ዝኽእል ፈሊጡስ ሕማቕ ክዘርእ ይሓድር ኣሎ። ንሪኦ ኣለና ማለት እዚ ኩሉ ሚድያታት ንሪኦ ኣለና። ሕጂ እንታይ ክብለካ ኣነ? ምቅዋም ማለት እኳ ከተዕሪ ምድላይ ማለት እዩ፣ ካልእ ኣይኮነን። ከተዕሪ ምድላይ። ከተዕሪ እንተ ደኣ ኮይንካ ከዓኒ ኣብ ማዕዶ ኮይንካ ብዋንጭፍ ዝዕረ ነገር ከኣ የለን። ኣብ ውሽጢ ኮይንካ ኢኻ ከተዕርዮ ዘለካ። ወላ ንሕና እዚኦም ኣብ ዲያስፖራ ዘለና ኣብ ውሽጢ ኣቲና ኢና ከነዕሪ ንኽእል። ሃጓፍ ኣሎ እንተ ንብል ኣለና ኮይና። እንተዘይኮነ ግን ኣብ ስግር ኮይንካ ብዋንጭፍ ጌርካ ምስ ባህልኻን ልምድኻን ታሪኽካን ንኹሉ እንዳፈሓናጨርካ ክተዕሪ ኣይትኽእልን ኢኻ፣ ተፍርስ ኢኻ ዘለኻ። ኦኬ። ቢንያም፣ ኣብዚኣ ጠጠው ከብለካ፣ ሕጂ ከምኡ ኢልካ ትኣምን እንተኾንካ፣ ኣብ ውሽጢ ዓዲ ኮይኖም፣ እዚኦም G15 ንብሎም ድዮም፣ ዋላ G13 ድዮም፣ ዋላ ገለ ካብ ወፃኢ ዝኸዱ፣ ንለውጢ ስለ ዝሓተቱ ደይኮኑን ተኣሲሮም። ንለውጢ እንታይ ዶ ዝገበርዎ ኣለዎ እዮም? ዝተኮስዎ ቡምባ የለ፣ ገለ ዝገበርዎ የለ። ተረዲኻኒ? ሕጂ እሶም ተኣሲሮም። ስለዚ ኣብ ውሽጢ ኮንካ ለውጢ ክትገብር ተኾንካሲ ዕጮም ክትበፅሓኒ ኢልካ ክትሓስብ ኣይትኽእልን ዲኻ? ፅቡቕ። ኣብዚኣም ሓንቲ ነገር ንፅርቲ ክትኮን ዘለዋ ማለት እዩ። ብረታዊ ገድልና ኩሉ ዓይነት መስዋእቲ ይኸፊሉ። ኩሉ ዓይነት መስዋእቲ ከዓ እዩ ተዋሂብዎ። ኩሎም እዞም ኣያታትና፣ ኣቦታትና፣ ኣዴታትና፣ ኣሕዋትና ኩላቶም ትምህርቶም ክወልዱ ዝግብኦም ግዜ፣ ናብርኦም፣ ሃብቶም፣ ሶን ሶን ትምህርቶም ኩሉ ገዲፎም እዮም ናብዚ መፂኦም። እዚ ኩሉ ነገር ከዓ እንታይ ገይሮም ማለት እዩ? ኣብ መወዳእታ ከዓኒ ነዚ ነገር ሰዊኦም እዮም። ብዓባያ ከዓ እታ ህይወቶም፣ እታ መተካእታ ዘይብላ ህይወት ሰዊኦም እዮም ነዚ ናፅነት ኣምፅኦም። ሓቀይ ዶ? ንሕና ብዙሕ ግዜ ዝዝረብ ዘሎ ኣብዚ ሚድያታት ዝዝረብ ዘሎ፣ ፍትሒ፣ ዲሞክራሲ ዝብላ ኣምራት እየን ዝመፃ ዘለዋ። እዚአን ከዓ ልክዕ ከምቲ ህዝባዊ ግንባር ናፅነት ከምፅእ ወይ ድማ ሓርነት ናይ ሃገር ካብ ምግዛእቲ ነፃ ክገብር ዝተቃለሶ ዝኸፈሎ መስዋእቲ ብምሉእን እቲ መስዋእቲ እቲ ብምሉኡ እዚአን ከዓ ይጠልባ እየን። ዲሞክራስን ፍትሕን ብጥርሑ ዝወሃብ ኣይኮነን። ሕጂ ኣብ ሓደ ለይቲ ኣብ ኤሮጳ ከም ድላይካ ክትዛረብ፣ ከም ድላይካ ምስ ፖሊስ ክትሓነቕ ስለ ዝኸኣልካ ኣብ ኤርትራ መፂኻ ከምኡ ክትገብር ማለት ኣይኮነን። ስዲ ንኤርትራ ከዓኒ ማሲ ዲሞክራሲ የድልየና እንድዩ፣ ፍትሒ ከዓ የድልየና እንድዩ፣ ግን ስዲ ከዓ ክኸውን ይብሉ። ስዲ እዚ ግን ብሳክት ዝወሃብ ኣይኮነን። ንስኻ፣ ኣነ፣ ሚካኤለ፣ ንስኺ፣ ካልኦትን ኩላትና ኣብዚ ኤርትራውያን ኢና ተባሂልና፣ እንተስ ብትውልዲ እንተስ ብስምዒት ዘለና ብሓንሳብ ሰሪሕና፣ መስዋእቲ ከፊልና፣ ርሂፅና እነምፅኦ እዩ ደኣ እምበር ብምፍሕንጫርን ታሪክካን ባህልኻን ልምድኻን ብምብላልን ዝመፅእ ኣይኮነን። ስለዚ ኣብዚ ደገ ኣብ ዲያስፖራ ንሪኦ ዘለና፣ ዋ፣ እንታይ ዓይነት ፅባሕ ንግሆ እዚ ፍትሒ ዝብል ዘሎ፣ እዚ ዲሞክራሲ ዘሎ ሲ፣ ዋ፣ ቦታ ሒዙ፣ ኣብቲ ላዕሊ ምስ ደየበሲ እንታይ ዓይነት ዲሞክራሲ ኮን ከምፅኣልና ኢልካ እውን ትስከፍ ኮኻ። ስለዚ ኣብኡ ኣነ እቲ ናቲ ታርጌት እንታይ ዝብል፣ እዚ ዝግበር ዘሎ ኣገባብ ቃልሲ ጌጋታት ኣለዎ። ሕጂ ከመይ እንተዝኸውን ምሓሸ ትብል? ከመይ እንተዝኸውን ምርብሓና? ባህልኻ፣ ልምድኻ፣ ታሪኽካ እንዳዓቀብካ፣ ንስኻ ከዓኒ ኣብ ውሽጢ ኮንካ ነቶም ጌጋታት ኣለዉ እትብሎም ዘለኻ ደው ኢልካ ኣብኡ ኮንካ ክትቃለሰሉ ኣለካ። መስዋእቲ ይሓትት እዩ፣ እወ ይሓትት። ድኻም ኣለዎ፣ እወ ኣለዎ። ብዙሕ ነገር ክትከስሮ ዘለካ ነገራት ክህሉ ይኽእል እዩ። እወ፣ እወ ትኸስር። ነቲ ፅቡቅ ፅቡቅ፣ ነቲ ሕማቅ ከዓ ሕማቅ እንዳበልካ ከይድካ ነቲ ሕማቅ ከዓ ኣብ ውሽጢ ኮንካ ከተዕርዮን ብልዝብ ከዓ ክትገብሮ ተፈቲንካ እዩ ፅቡቅ። ካብኡ ሓሊፉ ግን እዚ ዝግበር ዘሎ ኣነ፣ ሕጂ ቢንያም ሓወይ ኣብ እንታይ ክብለካ ደሊ መስለካ፣ እቲ ኦፖርቹኒቲ ግን ተዋሂብና ዲና? ሕጂ ንኣብነት ሲ ከምቲ ዓንተወይ ዝበልኩኻ ናይ መን እየ ዝበልካ ሳንቲም፣ ግርማይ ሳንቲም ከሎ ብዚ ክምልሰልኩም እየ ሕራይ ትሕቶታት ንመንግስቲ ሓይተ ክምልሰልኩም እየ ኢልና። ተረዲኻኒ? ኣብታ ትመፅእ ዘላ ኣኼባ ግን ነቶም ዝሓተቱ ወፂኦም ተኸልኪሎም ከይኣትዉ። ተረዲኻኒ ማለተይ? ሕጂ እንታይ ምርጫ ዘለካ ከም ተቃዋማይ? ንኣብነት ኣብኡ ኣቲኻ ክትቃለስ እንተኾንካ፣ ተረዲኻኒ ቢንያም? ኣብኡ ኣቲኻ ክትቃለስ እንተኾንካ ወይ ኣብኡ ፅቡቅ ኣለካ። ኣነ ሕጂ ብዙሓት ኣለዉ ደገፍቲ ከምኡ ዝብሉኒ፣ ኣቲኺ ኣብ ውሽጢ ኮንኪ ዘይትቃለሱ ዝብሉኒ ኣለዉ። ግን እቲ ባይታስ ኣሎ ድዩ? ተረዲኻኒ ማለተይ? እቲ ባይታሲ ኣሎ ድዩ? እሱ እዩ እቲ ናተይ ሕቶ። ፅቡቅ። እቲ ባይታ ኣሎ ድዩ? እወ ኣሎ እቲ ባይታ። እቲ ባይታ እኳ ባዕልኻ ኢኻ ትፈጥሮ። ባይታ ካልኣይ መዓልቲ ተተሰጎግካ ኸ? ካልኣይ መዓልቲ ሕጂ ንስኻ ንኣብነት ኣብ ሓደ ኣኼባ ኣቲኻ ብዛዕባ G15 ሕተት ንበሎ። ተረዲኻኒ? ኣብ ካልኣይ መዓልቲ ትስጎግ። እዚ ሓደ ሓደ ተቃዋማይ እኳ ኩሉ ኣይብልን፣ ግን ብዙሕ ተቃዋማይ እኮ መልሲ ምስ ሰኣነ ዝወፅእ ዘሎ ኮይኑ ይስምዓኒ። ንዓይ ከም ስምዒተይ ማለት እየ። ብናትካ ትብሎ ድሓነ ሰምዕ። እቲ ባይታ ኣሎ ትብሎ ኣለኻ። እዋ። እታ ሽሙ እንዲ እቲ ካብ ሕክያሲ ኣተሓኻኽያ ብሉ ተዛረብቲ። ሓንቲ ነገር ኣነ ክሕክየካ ከለኹ ሲ እንተ ደኣ ዘይክኢላስ ኣይተስሕቐክን እያ። እቲ ሓደ ካልእ ከዓ መፂኡ ከዓኒ ነቲ ኣነ ዘዕለልኳ ክሓከየኪ ከሎሲ የስሕቐኪ። ሕጂ ካብ ሕክያስ ኣተሓኻኽያ። ሕጂ ካብ ሕቶስ ኣተሓህታ፣ እቲ ሙድ፣ እቲ ናትካ ኢንቴንሽን፣ እሱ እኳ እዩ እቲ ተነባቢ። ኦኬ። እወ፣ ሕጂ ንሓደ ሰብሲ ከመይ ውዒልካ ክብለካ ከሎን፣ ሓደ ካልእ መፂኡ ከመይ ውዒልካ ክብለካ ከሎን፣ እተን ቶን ወይ ድማ እቲ ናቱ ኢንቴንሽን ኣኸሎ እዩ ዝርድኣካ። ስለዚ ደቂ ሰባት ኢና ከዓኒ። ደቂ ሰባት ኢና ማለት ፍፁማት እውን ኣይኮናን። ስለዚ እቲ ቶን ብኸመይ ሕጂ ኣነ ማለት እቲ ዘልክኒ ናይ ግርማይ ሳንቲም ዘልክኒ፣ ስለዘይነበርኩ እዝን እዝን ክብል ኣይክእልን እየ። ግን ኣነ ስለዝነበርኩ እየ ዝሕከካ ዘለኹ። እወ። ኣብኡ ስለዝነበርኩ ኣብቲ ሚቲንግ፣ እወ። ከም ዘላታ እንደ ተቐቢላ ዘለኹ፣ ምክንያቱ ስለዘይነበርኩ ኣነ በታ ዘልክኒ ወስዳ ኣለኹ። እቲ ቶን ከመይ ይመስል ነይሩ? እቲ ኣብኡ ዝግበር ዝነበረ ምንቅስቃሳት ከ እንታይ ይመስል ነይሩ? ሕጂ ኣገዳሲ እዩ ንሱ። ንስኻ ብሪስፔክት፣ ኣነ ፎዝያ ሓሽም ኣኼባ ክትገብር ከላ ሪኣያ እንደ ገለ ሰባት ፅቡቅ ክሓቱ ከለዉ ሪስፔክት፣ ሓደ ግን ሓደ ክልተ ዝገብሮ ነሩ ምዝንጣል ግን፣ ዋ፣ እዚኣ እኳ ሚኒስተር እያ፣ ፈቲና ፀሊእና ዓለም ሙሉእ ዝፈልጣ ሚኒስተር እያ። ሪስፔክት የድልየካ እዩ። ተጋዳሊት እያ። ሙሉእ ዕድሚኣ ንገድሊ ዝወፈየት እያ። ስለዚ ሪስፔክት እንተ ዘይሃልዩ ኮይኑ ከመይ ጌርካ ካብ ንስኻ መልኣኽ ኮንካ ንሓደ ሰብ ከ ሪስፔክት ክትወርእ ኢልካ ትሓስብ? ኣይከኣልን። ኦኬ። ሕጂ እቲ ሕቶ ክምለስ ነይርዎ ዶ? እዎ ክምለስ ነይርዎ። ስለምንታይ ኣይተመለሰን? ኣነ ኣይፈልጥን። እወ፣ ሓራይ። ሚካኤላ ኣብኣ ትምልኣላትካ ድያ ወላ ናብ ካልእ ክንሓልፍ? ኣነ እንታይ ክብለኩም መሲልኩም? ንእሽተይ ገለገለ ነጥብታት ጥራይ ክጠቅስ ማለት እዩ። ሓደ ማለት ሲ እቲ ናይ ለውጢ ሓይሊ ሲ እቲ ለውጢ ኣብ ኤርትራ እዩ ዝመፅእ እሞ ኣብ ውሽጢ ኤርትራ ከድኩም ተቃለሱ። ኣነ እንድሕር ዳ ምስቲ ናይ ለውጢ ሓይሊ ሃልየ ኣነ ጥራይ እየ ሜዳ ናተይ ዝመርፅ ማለት እዩ። ንዓይሲ እቲ ፀላእየይ፣ እቲ ኣንፃረይ ወገን መዋግኢ ወይ መታኾሲ ጎላጉል ኣይመርፀለይን እዩ ማለት ሲ ኣብ ዘመነ ንጉሰ ኣይኮናን ዘለና። ጎልጎል ኣምሃራ ንውረድ ተባሂልካ ንጎልጎል ኣምሃራ ወሪድካ ትኳሳተር ማለት እዩ። ንኣብነት ሲ ሕራይ እቲ ለውጢ መወዳእትኡ ኣብ ውሽጢ ኤርትራ እዩ ዝድለ ዘሎ። ኣብ ውሽጢ ኤርትራ እውን እቲ ለውጢ ኣሎ፣ ይንቀሳቐስ ኣሎ እቲ ናይ ለውጢ ሓይሊ። ሓደ መዓልቲ ድማ እቲ ዝድለ ለውጢ ከምፅእ እዩ። ግን እቲ ለውጢ እንድሕር ኣብ ኤርትራ ጥራይ ኮይኑ፣ ንኣብነት እዚ ንገብሮ ዘለናስ፣ እዚ እኮ ሓደ ርእሱ ዝኸኣለ ሜዳ እዩ እኮ። እዚ እኮ መከራፈሲ ሜዳ እዩ። እዚ ሶሻል ሚድያ ንገዛ ርእሱ እኮ ሓደ መከራፈሲ ሜዳ እዩ። እዚ ሶሻል ሚድያ እኮ ክንደይ መንግስታት እኮ ቀይሩ እዩ። ናይ ግብፂ መንግስቲ ተቐይሩ፣ ናይ ቱኒዝያ መንግስቲ ተቐይሩ፣ ናይ የመን መንግስቲ ድዋዕዋዕ ኢሉ፣ ክንደይ መንግስታት ፈጥፈጥ ይብሉ ኣለዉ። እዚ እኮ ንገዛ ርእሱ ርእሱ ዝኸኣለ ሜዳ እዩ። ርእሱ ዝኸኣለ ኩናት ትገጥመሉ ሜዳ እዩ። ስለዚ ኣነ ሜዳ ናተይ ዝመርፅ፣ ካልእ ሰብ ሜዳ ኣይመርፀለይን እዩ ማለት። ደሓር እንድሕር ውሽጢ ኮንኩም ተቃልሱኒ ጥራይ ዝበል ኮይኑ፣ ንምንታይ እታ ድምፂ ሓፈሽን እታ ቲቪ ኤረንሲ ነቲ ናይ ኤርትራ ክሊ ኣየር ጥራይ ሸፊነን ስቕ ዘይብላን፣ ሚልዮናት ዶላራት ከፊሎም ዋላ ነቲ ኣብ ደገ ዘሎ ህዝቢ ኤርትራ ቲቪ ኤረን ድምፂ ሓፋሽን ክሰምዕን ክርእን ክንዲ ዝወፃኢታት ዝገብሩ፣ ነቲ ብቲ ኤርትራ ዘሎ ጥራይ ዘይኣክሎም ዳ እንድሕር ከምኡ ኮይኑ ማለት እዩ። ሕጂ ሓደ እዚ ሜዳ ናይ ሓደ ንለውጢ ዝንቀሳቐስ ሓይሊ ሲ ናቱ ሜዳ ባዕሉ ጥራይ ዝመርፅ፣ ናቱ ሜዳ ባዕሉ ጥራይ ዝምድምድ። እዚ ከዓ ናይ ስትራተጂ ናይ ቴክኒካሊቲ ጉዳይ እዩ። ስቕ ኢልካ ኣብ ሶሻል ሚድያ መፂኻ ሜዳና በዚ እዩ፣ በዚ ከምዚ ጌርና ክንኣቲና፣ ብትግራይ ጌርና ክንኣቲና፣ ብሱዳን ክንኣቲና፣ ከምዚ እንዳበልካ ስቕ ኢልካ ዘረባ ትቀባበለሉ ኣርእስቲ ኣይኮነን። እቲ ሜዳ ግን ባዕሉ እዩ ዝመርፆ። ሜዳ ግን ጎልጎል ጥራይ ኣይኮነን ወይ ኣኽራናት ጥራይ ኣይኮነን። ሶሻል ሚድያ እውን ሶሻል ሚድያ እዩ ዝብል ሜዳ እዩ እሱ ንገዛ ርእሱ። ርእሱ ዝኸኣለ ህዝባዊ ግንባር ሓርነት ኤርትራ ሲ ኣብ ድፋዓት ዳንዳን ክዋጋእ ከሎ ድምፂ ሓፋሽ ድማ ኣብ ሃገር ኮይና ትዋጋእ ነይራ። መዓት ካሜራመን በዓል እዚ ሕጂ ተኣሲሮም ዘለዉ ፀሃየ ድዩ ዝበሃል መን እዩ ዝበሃል ናብቲ ውሽጢ ድፋዕ ኣትዮም ካሜራታት ሒዞም ዋላ ቢንያም ዝፈልጦ ዋላ ይዕሩኽ በዓል ቢንያም በዓል ጀቤ እንታይ ክገብሩ ድዮም ንድፋዓት ዝኸዱ ነይሮም? ካሜራኦም ሒዞም ክስንዱ እኮ እዮም ዝኸዱ ነይሮም። ብረት ዓጢቖም እኮ ኣይኮኑን ዝኸዱ ነይሮም። ርእሱ ዝኸኣለ ኩናት ስለ ዝኾነ። ሕጂ እቲ ሶሻል ሚድያ ንገዛ ርእሱስ ርእሱ ዝኸኣሉ ሜዳ እዩ ክብል ደልየ። ካብኡ ግን እዚ ደንበ ተቃውሞ ምፍንጫላት ስለ ዝበዝሖ ወይ ብዙሕ ዘይምርድዳእ ስለ ዘለዎ ናይ ምንቅስቃስ ሓይሊ የለን ወይ ናይ ለውጢ ሓይሊ የለን ኣይኮንካን ትብል። ናይ ለውጢ ሓይሊ እኮ ቢንያም ለውጢ ትደሊ ዶ? እወ ይደሊ። እንታይ ዓይነት ለውጣት ትደሊ? ከምዚ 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 ይደሊ። እቲ ኣነ ዝደልዮ ለውጥታት ግን ምስዚ ሕጂ ኣብ ኣስመራ ዘሎ ስርዓት እንዳሰራሕኩ እየ ነቲ ለውጢ ከምፅኦ እንተ ደኣ ኢሉኒ መርሓባ። ኣነ እንታይ ጥራይ ክገብር ኣብዚ ሕጂ ንቢንያም ብክልተ መንገዲ ክሪኦ እየ ማለት እዩ። ከም ብውልቂ ሰብ ክትዛረብ ፅቡቅ ኣይኮነን፣ ግን ወይ ከምቲ ዓንተወይ ዝበልኩኺ ኣካል ናይቲ ህዝቢ ስለ ዝኾነ ከም ደጀነይ ክሪኦ እየ። ወይ ድማኒ ዝለዓለ ቦታ ዝሓዘ ክፍለ ሰራዊት ሙሉእ ዝእዝዝ ገለ ተኮይኑ ድማኒ ከም ዲቕ ዝበለ ፀላእየይ ክሪኦ እየ ማለት እዩ። ሕጂ ኣብ ሓዲኡ ከወግኖ እየ ማለት እዩ። ከምዚ ደግፍን ተቃዋማይን ኮንኩን ክብል ማለት ወይ ከም ደጀነይ ክሪኦ እየ ዝመስሎ ክገብር ይኽእል እዩ። ብውልቀ ሰባት ከምዚ ምሻለኪ ሰልፊ ከምዚ እንታይ ገይራ፣ ባይቶ ይኣክል ኣሜሪካ እንታይ ገይሩ፣ ብሩህ መፃኢ እንታይ ገይሮም ገለ እንዳበልካ ናይ ኣብተን መንጎ ዘሎ ምንቅስቃሳት ፍልልያት ምድማቕ እንድሕር ኮይና ክንዘራረብ እቲ ኣርእስቲ ፋሕ ክብለና እዩ። ኣብ ዘይንፈልጦ ኣርእስቲ ከዓ ክንኣቱ ኢና ማለት እዩ። ከም ሰብ ግን ኩሉ ኤርትራዊ ደላይ ለውጢ እዩ፣ ናይ ለውጢ ሓይሊ እዩ። ኣበየናይ ሜዳ ይከራፈስ ድማኒ ኣብቲ ዘዝኽእሎ ሜዳ ይከራፈስ ኣሎ። ንኣብነት ኣለዉ እዞም በዓል I don't know እቲ ሽሞም ኣይፈልጦን እየ፣ ግን እዞም በዓል ካናዳ ዘሎ ክብረኣብ ድዩ ዝበሃል፣ እዞም ፍራንስ ዘለዉ ገለ ገንዘብ ኣዋፂኦም ናይ ኮቪድ ነዞም መዓስከር ስደተኛታት ገለ መለ ዘለዉ ናይ ኮቪድ ዝሕግዝዎም ዘለዉ። እዚ እኮ ንገዛ ርእሱ ርእሱ ዝኸኣለ ቃልሲ እኮ እዩ። ንየሕዋትካ ብጥሜት ከብዶም ምስ ተጠልቅዐ ኬድካ ትረድእ ኣለኻ፣ ትቃለስ ኢኻ ዘለኻ፣ ህይወት የሕዋትካ ኢኻ ትሕድር ዘለኻ። ዋላ ንሓንቲ መዓልቲ ትኹን ነታ ህይወት የሕዋትካ ትሕድር ኣለኻ። ንሶም ኣብቲ ዝመልክዎ ሜዳ ኣብቲ ዝመልክዎ ጥበብ ይሰርሑ ኣለዉ። ኣነ እንታይ ክገብር ሕጂ? ከመስግኖም ጥራይ። ተኽኢለ 100 ዶላር ድያ 50 ዶላር ድያ ከም ሰበይ ጀስት ፈይ የብል ማለት እዩ። ኣይከኣልኩን ድማ ከም ናይ ለውጢ ሓይሊ ግን ኣፍልጦ ክቦም ኣለኒ። ሰሪቖም ኣይሰሪቖም ኮራፕሽን ገይሮም ገለመለ ካልእ ሕቶ እዩ። ኣብ ዝኾነ ይኹን ዓለም ዝሰርሕ ሰብ ይጋገ እዩ፣ ጌጋታት ከ ኣለዎ፣ ካልእ ሕቶ እዩ እሱ። ግን ይሰርሑ ኣለዉ፣ ናቶም ሜዳ ከ ኣለዎም እሶም ማለት እዩ። ሕጂ ንዕኦም ምፅእ ኢለስ ንዑ ካላሽን ተሓንገፁ ለውጢ ብካላሽን ጥራይ ትመፅእ ድያ ክብሎም ማለት ድዩ? እዚ ኩሉ ስደተኛ ኣብ ትግራይ ዘሎን ኣብ መዓስከራት ሸገራኣብ ዘሎ ስደተኛ ደኣ ከታይ ይኹን? ድሕሪ ንዕኦም እውን ኣርቢጅን ብሬንን ክዕጥቖም ኮይነ ማለት እዩ። ሕጂ ሰብሲ ኣብቲ ዘዝመልኮ ሜዳ እዩ ዝዋጋእ ማለት እዩ። ኦኬ፣ ኣብዚኣ ዮሪታ፣ ኣብዚኣ ሓንቲ ንእሽተይ መግለፂ ተድልየኒ። ምክንያቱ ተመሲልኪ ኣብ ውሽጢ ኮይንካ እየ ክብል ከለኹ ንኤርትራ ኣቲኻ ኣይኮንኩን ማለት ኣነ። ኣብ ውሽጢ ኮይንካ ማለት ንኤርትራ ኣቲኻ ማለት ኣይኮነን። ዋላ ኣብ ዝኾንካስ ኣብ ተኣከብኩም እንዳኣተኻ ማለት። ኣብ ዓዲ እንግሊዝ እውን ካልእ ኤርትራ እኳ ኣላ። እታ ኤምባሲ እኳ ኤርትራ እኳ እያ። ንስኻ ምስ መንግስትኻ ዘለካ ጥብቀት፣ ምስ ህዝብኻ ዘለካ ቅርበት እትረጋግፀሉ እኳ እቲ ኤምባሲ ማለት ካልእ መስርሕ እኳ የብሉን። እቲ ኣምባሳደር ሃገር ንሃገር የራኽብ፣ እቲ ቆንስል ድማ ህዝቢ ምስ መንግስቱ የራኽብ። እዚኣ ዶ ታሳርሓ ናይ ኤምባሲ? ኦኬ፣ ከምዚኣ ተኮይና ኣነ ኣብ ውሽጢ ኣቲኻ ትሰርሕ ኣለካ ክብል እንከለኹ ኣብ ኤርትራ ኣቲኻ ሰርሕ፣ ኣብ ኤርትራ ተተኻኢሉ እቶ፣ እንተዘይኽኢልካ ግን ንስኻ ምስ ህዝብኻ ኮይንካ ምስ መንግስትኻ ኮይንካ ኣብቲ ትካላት ናይ መንግስቲ ኮይንካ ለውጢ ክትፈጥር ፍጠር ፈትን። እንተዘይኮይኑ ንትካላት ናይ መንግስቲ ብእምኒ ዳርባ ትድርቢ ኮይንካ ኣበይ ኢኻ ለውጢ ከተምፅኦ? ኣይመፅን እምበርካ ኣይከውንን እዩ። ሓራይ፣ thank you። እዚኣ ፅቡቅ ነዊሓ ኺዳትና። እንታይ ክሓተኩም ደልየ ነይረ፣ ዋላ ሚካኤል ባኻ ክጅምር እዚኣ ሕቶ። ህዝባዊ ግንባርን ህግደፍን እንታይ እዩ ፍልልዮም? ማለት ሕጂ እቲ ህዝባዊ ግንባር ንብሎ ቅድሚ ናፅነት ዝነበረ ውድብ እንድዩ። ሕጂ ኣብ ባይታሲ ኣሎ ድዩ ዋላ ስርሑ ወዲኡ ተኣልዩ እዩ? ምክንያቱ ብዙሕ ግዜ ኣብዚ ሕጂ ግዜ ክንሰምዖ ከለና ክዝረብ ከሎ ህዝባዊ ግንባር ህዝባዊ ግንባር ኢኻ ንብል ዘለና ክሳብ ሕጂ ማለት እየ። ማዕረ ማዕረ እቲ ህግደፍቲ ህዝባዊ ግንባር ዝብል ኣሎ። ሕጂ እንታይ ይፍልልዮም? እንደገና ካስ ስርሑ የእኪሉ ዘብቅዐ ውድብ ድዩ ዋላስ ኣብ ባይታ ዘሎ ውድብ እዩ? ኣብኣ ከመይ ትመስለካ? ሕጂ ንዓይ ናተይ ኣረዳድኣ እንዲ ሕጂ ኣብ ሓደ ሰብ ህዝባዊ ግንባር ጥራይ ኢሉ እንድሕር ዳ ጠጠው ኢሉ ብዛዕባ ኣየናይ ህዝባዊ ግንባር ይዛረብ ኣሎ የደናግር። ግንባር ሓርነት ኤርትራ። ሕጂ ኣነ ሕጂ ሚካኤለ ሽመይ ኣለኹ፣ ሚካኤል የማነ በሃል። ካልኦት ከዓ ሚካኤለ ገብረ ህይወት ድዮም ሚካኤለ ተስፋ ማርያም ድዮም መዓት ሚካኤለታት ኣለዎ ማለት እዩ። ኩላትና ተኣኪብና ከለና ሚካኤለ ጥራይ ኢልካ እንድሕር ዳ ስቕ ኢልካ ኩላትና ኢና ቁሊሕ ክንብለካ ማለት እዩ። ሕጂ እታ ህዝባዊ ግንባር መደናገሪት ትኸውን ኣላ፣ ከምዚ መኸወሊ እያ ትኸውን ዘላ ማለት እዩ። ህዝባዊ ግንባር ሓርነት ኤርትራ ሓርነታዊ ምንቅስቃስ እዩ፣ ወተሃደራዊ ሓይሊ። ህዝባዊ ግንባር ሓርነት ኤርትራ ወተሃደራዊ ሓይሊ፣ ናይ ረጽሚ ሓይሊ፣ ናይ ዲሞክራሲ ሓይሊ ኣይኮነን። ወተሃደራዊ ሓይሊ ብሓይሊ ብረት መሰል ርእሰ ውሳነ ናይ ህዝቢ ኤርትራ ንክውን ንክኸውን ዝሰርሐ ወተሃደራዊ ሓይሊ። እዚ ክብል ከለኹ ግን ህዝባዊ ግንባር ሓርነት ኤርትራ ፖለቲካዊ ክንፊ ኣይነበሮን፣ ፖለቲካዊ ጎኖ ኣይነበሮን ማለት ኣይኮነን። ንኣብነት ነይሮም በዓል ኣልኣሚን ድዮም፣ በዓል ድሩዕ ድዮም፣ ምስ በዓል ኣሻገረ ድዮም ዝበሃሉ ኣብ ኣትላንታ ድዮም፣ ኣብ ጀርመን በርሊን ድዮም፣ ኣብ ኬንያ ናይሮቢ ድዮም እንዳኸዱ ይዘራረቡ ነይሮም፣ ናይ ሰላም ዝርርብ ይገብሩ ነይሮም። ፖለቲካዊ ጎና ኣይነበሮን ማለት ኣይኮነን። በዓል ሳቤ ኣብ ሃገራት ኣዕራብ እንዳተዛወሩ ዝተፈላለዩ ሓገዛት ከም ዝረክብ እቲ ግንባር ይገብሩ ነይሮም። በዓል ኢሳያስ ድዮም፣ በዓል ረመዳን ድዮም፣ ካልኦት ድማ ዝሰርሕዎ ፖለቲካዊ ምንቅስቃሳት ነይሩ እዩ። ብፍላይ እቲ ኣብቲ ፖለቲካዊ ቤት ፅሕፈት ዝነበረ ሓይሊ ማለት እዩ። ከም ግንባር ግን ከም ብሓፈሻ ክትሪኦ ከለካ ግን ወታደራዊ ሓይሊ፣ ዲቕ ዝበለ ወታደራዊ ሓይሊ፣ ኩሉ ዝገብሮም ተግባራት ድማኒ ብሓይሊ ብረት እዩ ዘስገድድ፣ ብዝርርብ ኣይኮነን ዘስገድድ። ንኣብነት ሲ ነፍዓበት ሓራ ክገብር ከሎስ ብሓይሊ ብረት እዩ፣ ብታንክታትን ብረሻሻታትን ትሕምሽምሽ ኣቢልካ እዩ። ኣስመራ ክኣቱ ከሎስ ብሓይሊ ብረት እዩ ኣስመራ ኣትዩ። ኣብ ኣትላንታ ወይ ኣብ በርሊን ወይ ኣብ ናይሮቢ ስለ ዝተዘራረበ ኣይኮነን መሰል ርእሰ ውሳነ ናይ ህዝቢ ኤርትራ ክውን ኮይኑ። ህዝባዊ ግንባር ሓርነት ኤርትራ ወታደራዊ ሓይሊ፣ ወታደራዊ ሓይሊ ከዓኒ ዝበዝሕ ግዜ ኣትሊስት 90% ናይቲ ኣካይድኡ ብወታደራዊ ሕጋጋት እዩ ዝእዘዝ። ቸይን ኦፍ ኮማንድ ኣሎ። ካብ ላዕሊ ንታሕቲ ዝወርድ ትእዛዛት ኣሎ፣ ካብ ታሕቲ ንላዕሊ ዝድይብ ትእዛዛት ኣሎ። ወታደራዊ ትእዛዛት እዩ ዝኸይድ። ናይ ግበር ኣይትግበር እዩ። ዕጠቕ ትበሃል ትዓጥቕ፣ ካልእ ዘረባ የለን። ተበገስ ትበሃል ትብገስ። ጦፍ ክትወፍር ኢኻ ሎሚ ተባሂልካ፣ ንምንታይ ኣነ ንጦፍ ተረቂሐ ኣይትብልን ኢኻ። ክትብል ኣይትኽእልን፣ ኮዝ ወታደር ኢኻ። ኣነስ ወታደር ነይረ ማለት ቋሚ ወታደር ከማን ነይረ። ስለዚ እንተታት ገለ ምፂኻ ከተመኻኑ እውን ኣይትኽእልን ኢኻ። ትብገስ ትበሃል ትብገስ። ወታደራዊ ሓይሊ እዩ ህዝባዊ ግንባር ሓርነት ኤርትራ ንምባል እዩ ማለት። እቲ ድሕሪ ህዝባዊ ግንባር ሓርነት ኤርትራ ዝመፀ፣ ካብ ህዝባዊ ግንባር ሓርነት ኤርትራ ዝተወልደ ህዝባዊ ግንባር ንዲሞክራስን ፍትሕን ግን ወታደራዊ ሓይሊ ኣይኮነን። ናይ ኤርትራ መንግስቲ በትረ ስልጣን ዝሓዘ ግንባር ንበሎ፣ ሰልፊ ንበሎ፣ ውድብ ንበሎ፣ ፖለቲካዊ ሓይሊ እዩ ብሓፂሩ። ብሓፂሩ ግንባር ክትብሎ ትኽእል ኢኻ፣ ውድብ ክትብሎ ትኽእል ኢኻ፣ ሰልፊ ክትብሎ ትኽእል ኢኻ። ናይ ኣሰያይማ ሳጓታት ክወፆ ይኽእል እዩ። ከም ሓይሊ ግን ፖለቲካዊ ሓይሊ እዩ። እዚ ኣብ ኤርትራ ዘሎ ሰራዊት ሲ ሰራዊት ህግደፍ ድዩ ሰራዊት መንግስቲ ኤርትራ እዩ? ሰራዊት ህዝቢ ኤርትራ ድዩ ወላስ ሰራዊት ናይ ህግደፍ እዩ? ካልእ ፓርቲ ተመፂ ኸዳ፣ ካልእ መንግስቲ ተመፂ፣ ዋላ ኢሳያስ ተኣልዩ ወዲ ኢሳያስ ተመፂ ኸዳ፣ ኣብርሃም ተመፂ ኸ ናይ ኣብርሃም ሰራዊት ክኸውን ማለት ድዩ? እቲ ሰራዊት ናይ ህዝቢ ኤርትራ እዩ፣ ናይ መንግስቲ ኤርትራ እዩ። እቲ ስርዓት ሒዙ ዘሎ ነቲ መንግስቲ ዳኣሉ ዘካይድ እምበር ፖለቲካዊ ሓይሊ እዩ። ናይ ቁጠባ ፖሊሲታት የውፅእ፣ ናይ ዲፕሎማሲ ፖሊሲታት የውፅእ፣ ናይ ምምሕዳራዊ ፖሊሲታት የውፅእ፣ ናይ ትምህርቲ ፖሊሲታት የውፅእ፣ ናይ ጥዕና ፖሊሲታት የውፅእ። እቲ ፈጻሚ ኣካል ዝበሃል ነቲ ሃገራዊ ባይቶ ዘጽደቆ ሕጋጋትን ፖሊሲታትን ኣብ ተግባር የውዕል። ሕጋጋት ዘጽድቕ ኣሎ፣ ሕጋጋት ኣብ ተግባር ዘውዕል ኣሎ። ገበን ምስ ዝፍጸም ወይ ቁርቁስ ናይ ስልጣን ምስ ዝመጽእ ድማ እቲ ፍርዳዊ ኣካል ኣሎ፣ ነቲ ቅዋም ዝትርጉም ድዩ ገለ ዘብል ማለት እዩ። እዚ ሕጂ እቲ ህግደፍ ነዚ ፖለቲካዊ ስልጣን ንኽጭብጥ ኢሉ ዝቆመ ፖለቲካዊ ሓይሊ ደኣ እምበር ወተሃደራዊ ሓይሊ ኣይኮነን። ስለዚ ናይ መጀመርያ ነገር ናይዚ ዓቢ ፍልልይ ኣለዎ። ህዝባዊ ግንባር ሓርነት ኤርትራ ወታደራዊ ሓይሊ እዩ፣ ህግደፍ ፖለቲካዊ ሓይሊ እዩ። ኣብዚ ግን ዘራኽቦም ብሪጅ ወይ ድልድል የለን ማለት ኣይኮነን። ንኣብነት ህላወ ናይ ኢሳያስ ኣብ ህዝባዊ ግንባር ሓርነት ኤርትራን ኣብ ህግደፍን ነዚ ክልቲኡ ግንባራት ሓደ የምስሎ ኣሎ፣ ሓደ ግን ኣይኮነን። ወይ ህላወ ናይ ፊሊጶስ ከም ኣዛዚ ክፍለ ሰራዊት ኣብ ህዝባዊ ግንባር ሓርነት ኤርትራን ከም ሓለቓ ስታፍ ናይ ሚኒስትሪ ምክልኻል ወይ ከም ኣባል ህግደፍ ኣብዚ ሕጂ ዘሎ ስርዓትን ነቲ ህግደፍን ነቲ ህዝባዊ ግንባር ሓርነት ኤርትራን ሓደ የምስሎ ኣሎ። እዚኦም ድልድላት ኮይኖም ምህላው ናይቶም ሰባት ሓደ የምስሎም ኣሎ። ኣብቲ ቅርፂ፣ ኣብቲ ናቶም ፖለቲካዊ ቅርፂ እንድሕር ርኢናዮ፣ ንኣብነት ፖለቲካዊ ቤት ፅሕፈት ዝበሃል ነይሩ፣ ማእከላይ ሽማግለ ዝበሃል ነይሩ፣ እቲ ዋና ፀሓፊ ድማ ነይሩ። ኣብ ህግደፍ እውን ተመሳሳሊ ማለት እዩ። ኣብ ህግደፍ ኣብ 94 ኣኼባ ምስ ገበሩ ፈፃሚት ኣካል መስሪቶም ድዮም ኣይመስረቱን ኣፍልጦ የብለይን፣ ይቕሬታ። ፈፃሚት ኣካል ትበሃል። ንኣብነት ኣብ ህዝባዊ ግንባር ሲ ማእከላይ ሽማግለ ዝበሃሉ ነይሮም፣ ፖለቲካዊ ቤት ፅሕፈት ዝበሃሉ ወይ ፈፃሚ ኣካል ዝበሃሉ ድማ እቶም ትሽዓተ ነይሮም፣ በዓል ድሩዕ፣ በዓል ጴጥሮስ ሰሎሞን፣ መሓመድ ሸሪፎ ገለ ዘለዎም ማለት እዩ። ኣብ ህግደፍ ግን ህግደፍ ከም ህግደፍ ፈፃሚ ኣካል ከማን ኣለዎ ድዩ የብሉን ሲ ኣይፈልጥን እዩ። I don't think ከማን ዘለዎ ኣይመስለንን እዩ። ደስ ኣቦ ወንበር ኣለዎ፣ እቶም ማእከላይ ሽማግለ ናይ ህግደፍ ኣለዉ። ፈፃሚት ኣካል ዝበሃሉ ናይ ህግደፍ ሲ የለውን። ዋላ ብቅርፅስ መሊሱ እዩ ተባላሽ። ኣትሊስት እቲ ህዝባዊ ግንባር ሲ ከም ፖለቲካዊ ሓይሊ ከማን ዋና ፀሓፊ ኣለዎ፣ which is head ወይ ርእሲ ናይቲ ፈፃሚ ኣካል እዩ። እንደገና ማእከላይ ሽማግለ ነይርዎ። እንደገና ብዓቕሙ ከዓኒ ፍርዳዊ ኣካል ከዓ ነይርዎ። እዚ ናይ በዓል ኣበይ እዩ ነይሩ? ኣብ ሕሽክብ ገለ ነበረ፣ በዓል በራኺ ዝነበሮ። በራኺ ምሸ መወዳእታ ቤት ፍርዲ ነይሩ። ፍርዳዊ ኣካል እውን ነይርዎ። ዘመሳስሎም ካብዚ ዘረባኻ ዘመሳስሎም ምበዝሕ ኣሎ መስለኒ ካብ ዝፈላለዮም። በጀካታ ዝበልካያ ህዝባዊ ግንባር ናይ ሚሊተሪ ክስታይ እዩ ነይሩ ትብል ኣለኻ። እዚ ህግደፍ ከዓ ናይ ዝፈላልዮም ይበዝሕ። ዘመሳስሎም ዘሎ ህላወ ናይቶም ውልቀ ሰባት፣ ናይቶም ውልቀ ትንፋሳት ምህላው ኣብ ክልቲኡ ግንባራት። ኣብ ቅርፂ እንድሕር መፂና ህዝባዊ ግንባር ሓርነት ኤርትራ ፖለቲካዊ ቤት ፅሕፈት ነይርዎ፣ which is ፈፃሚ ኣካል፣ and ማእከላይ ሽማግለ ነይርዎ። ህግደፍ ፈፃሚ ኣካል ዝበሃል የብሉን። መን እዩ ፈፃሚ ኣካል ናይ ህግደፍ? ህግደፍ ኣቦ ወንበር ኣለዎ፣ ዋና ፀሓፊ ኣለዎ፣ ዋላ ሓንቲ ዘይገብር ዋና ፀሓፊ፣ and ማእከላይ ሽማግለ ኣለዉ፣ which is nominal ዝኾኑ ዋላ ሓንቲ ዘይገብሩ። ዋና ፀሓፊ ጥራይ ዘሎ ማለት ሓደ ሰብ ጥራይ ዘሎ ማለት። ስለዚ ዋላ ብቅርፂ ሲ ህዝባዊ ግንባር ሓርነት ኤርትራ ቅርፂ ኣለዎ። ህግደፍ ቅርፂ ዝበሃል የብሉ። ከምዚ ናይ ዝተቐመጦ ስፍራ ቅርፂ እዩ ዝሕዝ። እቲ ህዝባዊ ግንባር ሓርነት ኤርትራ ግን ዝተፈልየ እዩ። ንዓይ ኣትሊስት ብከምዚ እየ ዝሪኦ ወይ ከምዚ ኮይኑ ይስምዓኒ ማለት እዩ። ካብኡ ናብኡ እውን ህግደፍ ኣሎ ኢልካ ክትዛረብ እኳ ኣይትኽእልን ኢኻ። ህግደፍ ዝበሃል ሲ ከም ሓይልስ ህግደፍ ዝበሃል ሓይሊ ኣሎ። ኢሳያስ እዩ እኮ ህግደፍ። ኩሉ ነገር እኮ ኢሳያስ እዩ። ህዝባዊ ግንባር ሓርነት ኤርትራ ግን ኣትሊስት ከም ግንባር ነይሩ። ሕጂ የለን። ኣብቂዑ እዩ ስርሑ እውን። ስርሑስ ኣብቂዑ እዩ። ዝህልወሉ ምኽንያት እውን የለን። ህዝባዊ ግንባር 94 ያ ህዝባዊ ግንባር ሓርነት ኤርትራ ናጽነት መጺኡ፣ ሪፈረንደም ተኻይዱ፣ ህዝቢ ኤርትራ እወ ንናጽነት ምስ ኣድመጸ፣ ስራሕ ናይ ህዝባዊ ግንባር ሓርነት ኤርትራ ጠጠው ኢሉ እዩ። That's why እኮ ህግደፍ መጺኡ ማለት እዩ። ዝድለየሉ ምኽንያት እውን የለን ማለት እዩ። ግን እንታይ ክንብል ኢና ኣብዚ? ንኣብነት ህዝባዊ ወያነ ሓርነት ትግራይ እንድሕር መጺናስ፣ ህዝባዊ ወያነ ሓርነት ትግራይ ነይሩ፣ ህዝባዊ ወያነ ሓርነት ትግራይ ኣሎ። ኣብ ቅርጹ ህዝባዊ ወያነ ሓርነት ትግራይ ቅድሚ ናጽነት ናይ ኢትዮጵያ ዝነበረን ድሕሪ ናጽነት ናይ ኢትዮጵያ ዝነበረን ኩሉ ሓደ እዩ። ጥራይ ብመልክዕ ኢህወደግ ቆይሙ ማለት እዩ። ኣብቲ ቅርጺ ፍልልይ የብሎምን፣ ኣብቲ ኣባላት ፍልልይ የብሎምን ማለት እዩ። ግን ኣብዚ ናይ ህዝባዊ ግንባር ሓርነት ኤርትራ ግን ዝዓበየ ምፍርካሽ ዝተራእየሉ እዩ። ህዝባዊ ግንባር ሓርነት ኤርትራ ነይሩ፣ ከም ዘለዎ ህዝባዊ ግንባር ሓርነት ኤርትራ ከይዱ ነይሩ እንተትኸውን፣ ኣትሊስት እቲ ፈጻሚ ኣካል ዝበሃል ምሃለወ። እቲ ማእከላይ ሽማግለ ኣካል ዝበሃል ማለት እዩ። ኩሉ ግን ርኹምሽምሽምሽምሽ ኢሉ። Okay. All right. Thank you. ንዓኡስ ኣብቂዑ እዩ። Yeah. Thank you, ሚካኤል። ቢንያም፣ ኣብዚኣ ዝሓተትኮ ንሚካኤለ፣ ህዝባዊ ህግደፍ መብዛሕትኦም እንታይ ይብሉ? መቐፀልታ ናይ ህዝባዊ ግንባር እዩ ገለ ዝብሉ ኣለዉ። ገሊኦም ከዓ ኖ፣ ኖ፣ ክልቲኡ ዘዝተፈላለየ፣ ከምዚ ሚካኤለ ሕጂ ብሎ ዝፀንሐ ዝተፈላለየ ጉጅለ እዩ ገለ ዝበሃል ዘረባ ኩሉ ግዜ ንሰምዖ ኢና፣ ንስኹም እውን ትሰምዕዎ ኢኹም። ኤርትራውያን ኩሉ ግዜ ብጀካ ብዓድና ምዕላል፣ ብዛዕባ ፖለቲካ ምዕላል ካልእ ክስታይ የብልናን። ሕጂ ከመይ ይመስለካ? መቐፀልታ ዶ ይመስለካ ናይ ህዝባዊ ግንባር እቲ ህግደፍ፣ ወይስ እቲ ህዝባዊ ግንባር ስርሑ ኣብቂዑ እዩ? 93 ሪፈረንደም ምስ ተገበረ ማለት እዩ ኢልካ ኢኻ ትሓስብ? እንታይ ክስታይ ኣለካ ኣብ ዘን ዝሓተካ? ኣነ ካብቶም ህግደፍ መቐፀልታ ናይ ህዝባዊ ግንባር ሓርነት ኤርትራ እዩ ኢሎም ዝኣምኑ ሓደ ካብኣቶም እያ። ህግደፍ መቐፀልታ ናይ ህዝባዊ ግንባር ሓርነት ኤርትራ እዩ ኢለ ዝኣምን ኣነ ከም ውልቀ ሰብ። ኦኬ። እንታይ ፍልልዩ ወይ እንታይ የመሳስሎ ብጀካ እቲ ፍልልዩ ያ ኢንጂነር ሚካኤል ክገልፆ ፀኒሑ፣ ህዝባዊ ግንባር ሓርነት ኤርትራ ፖለቲካውን ዕጥቃውን ቃልሲ ዘካይድ ዝነበረ እዩ። ሞር ሓይሉ ኣብቲ ዕጥቃዊ ሓይሉ፣ ኣብ ዕጥቃዊ ቃልሲ ዝነበረ ዕጥቃዊ ኢልና ወይ ከዓ ናይ ጎነፅ ውድብ እዩ ክንብሎ ንኽእል ኢና። ግን ኣብዚ ከዓ ክንስሕቶ ዘይብልና ከዓ ሓደ ነገር ኣሎ። ኣብ ውዕላት ናይ በዓል ኣትላንታ ናይ ገለን ገለ እቲ ናይ ሰላም ዘተ ክግበር ከሎ ቀደም በዓል ኣሻግራይ ግለፁም በዓል ገለ መለ ገለ ክግበር ከሎ ሲ እቲ ዛዕባ ዝለዓል ዝነበረ በቲ ልክዕ ወይ ከዓ በቲ ትኽክል መገዱ ተፈፂሙ ነይሩ እንተዝኸውን ነይሩ እቲ ዕጥቃዊ ቃልሲ ምቐፀለ ዶ? ኣይምቐፀለን። ምክንያቱ ስርዓት ኢትዮጵያ፣ ስርዓት ደርግ ነቲ ሕቶታት ናይቲ ብረታዊ ቃልሲ ወይ ድማ ሕቶታት ህዝቢ ኤርትራ በቲ ዝግባእ እንተ ዝምልስ ነይሩ ወይ ድማ ድሌታት ናይ ህዝቢ ኤርትራ እንተ ዘተግብር ነይሩ ዕጥቃዊ ቃልሲ ምተወደአ፣ እቲ ጉዳይ ከዓኒ ብፖለቲካዊ ቃልሲ ምተዛዘመ ነይሩ። እዚ ፖለቲካዊ ቃልሲ ዝበሃል ዘሎ እኳ ነይሩ እኳ እዩ። ካብ በዓል ማሕበር ፍቅሪ ሃገር፣ ማሕበር ኣራቢጣ እስላሚያ ገለ ዝበሃል ናይ ቀደም ነራ ካብኡ ዝመፀ እኳ እዩ። ሓንቲ እውን እኳ ኣብ ጎነ ዘይተኣምን ሓራካ ትበሃል ነይራ እኳ ኣብ ዒላ ፃዕዳ ጀብሃ ዘምስሰታ ብፖለቲካ ጥራይ ናፅነት ኤርትራ ሲ ብዘይ ብረታዊ ጎንፂ ኢላ ትኣምን ዝነበረት እያ። ሕጂ እዚ ህዝባዊ ግንባር ግን ንክልቲኡ፣ እዚ ህዝባዊ ግንባር ሓርነት ኤርትራ ዝበሃል ዘሎ ግን ንክልቲኡ ኣጣሚሩ ዝኸይድ ዝነበረ እዩ፣ ነቲ ዕጥቃውን ነቲ ፖለቲካውን። ሕቶ ኤርትራ ብፖለቲካዊ መገዲ ክምለስ ዘይከኣለ ህዝባዊ ግንባር ሓርነት ኤርትራ ሙሉእ ሓይሉ ኣብ ዕጥቃዊ ገይሩ ኣብ መወዳእታ ከዓ ናፅነት ኣምፂኡ። ስለዚ ህዝባዊ ግንባር ሓርነት ኤርትራ ክንብል ከለና ህዝባዊ ግንባር ንሓርነት ኤርትራ ዝቃለስ ዝነበረ ኢና ንብል ዘለና ማለት እዩ። ናይ ህዝቢ ግንባር ኮይኑ ንሓርነት ኤርትራ ዝቃለስ ዝነበረ። ኦኬ፣ ሓርነት ኤርትራ ተረኺቡ። ድሕሪ ግን እቲ ቃልሲ እውን ኣይተወደአን እኳ፣ ቃልሲ ቀፃሊ እኮ ነይሩ። ብዓብይቱ ቃልሲ ናይ ቆጠባ ነይሩ እዩ። ኢሉ ዝኸደ ከዓኒ ኣብ ዲሞክራስን ኣብ ፍትሕን ዝኸይድ ከዓኒ ካልእ ቃልሲ እውን የድሊ ነይሩ እዩ። ስለዚ እቲ ህዝባዊ ግንባር ንሓርነት ኤርትራ ዝቃለስ ዝነበረ ቃልሱ ናብ ምንታይ ቀይሮ ማለት እዩ? ናብ ዲሞክራስን ፍትሕን። ስለዚ እዚ ዘሎ ሕጂ መቐፀልታ ናይቲ ቅድሚ ሕጂ ዝነበረ ወይ ድማ ናፅነት ኤርትራ ዘጓናፀፈ ሓይሊ ኮይኑ ህዝባዊ ግንባር ንዲሞክራስን ፍትሕን ዝቃለስ ግንባር እዩ ኢለ ኣነ ኣምን። ብኸምኡ እየ ዝኣምን ኣነ። ስለዚ ዲሞክራስን ፍትሕን ቃልሲ የድልዮ ዶ? እወ የድልዮ። ኣብ ቃልሲ ኸ እንታይ ኣሎ? ኩሉ ዓይነት መስዋእቲ ኣሎ። ኣባኻ ሓተካ ሓሲበ ነይረ። እዚኣ ዝበልካያ ሲ ህዝባዊ ግንባር ንዲሞክራስን ፍትሕን ኢልካ፣ ሕጂ ንፍትሕን ዲሞክራስን ይቃለስ ኣሎ ኢልካ፣ ምሽ ሓቀይ? ከማዶ ሓቂ ሰሚዐ? Definitely, yes. እዋ። ሕጂ ብዓይኒ ፍትሒ ድዩ፣ ብዓይኒ ዲሞክራሲ ኤርትራስ ካብተን ብድሕሪት ዝስራዓ ሃገር እያ፣ ከም ንፈልጦ ማለት እዩ ኣብ ዓለም። ስለዚ ኣብ ምንታይ እዩ ዝሰርሕ ዘሎ? እዚ 30 ዓመት ህግደፍ ሲ ፓወር ካብ ዝሕዝ ማለት እዩ፣ ደሓን እስከ 28 ዓመት ንበሎ፣ ካብ 93 ሃገር ካብ ትኾን ኤርትራ ማለት ሲ ብሪፈረንደም ካብ ዝውዳእ ማለት እየ፣ እቲ ሽግር ናይ ኤርትራ ካብ 93 ንበሎ 28 ዓመት። ሕጂ ኣበይና ንሪኦ ዘለና እቲ ፍትሒ? ንፍትሒ ቃለስ ኣለኹ ትብል ከለኻ እኮ ሓደ መንግስቲ ኣትሊስት ኮንስቲቱሽን ክህልዎ ኣለዎ። ግቡእ ናይ ቤት ፍርዲ መሰላት ክህልወካ ኣለዎ። ብዙሕ ሰብ ተኣሲሩ ኣብ ፍርዲ ዘይቀርበሉ እንተኮይኑ ይሰርሑ ኣለዉ። ዋላ እቲ ሽም እኮ ህዝባዊ ግንባር ንዲሞክራስን ንፍትሕን፣ ፍትሓውን ዲሞክራሲያውን ኣይኮነን ዝብል ዘሎ፣ ንዲሞክራስን ንፍትሕን ይሰርሕ ከም ዘሎ እያ ተስምዕ። ተረዲኻኒ? እወ። ሕጂ ሲ ኣነ ኣብኣ ቁርብተይ ኣርጊ ምገበርኩ ነይረ ምሳኻ። ምክንያቱስ ክሰርሕ ሲ ኣብ ምንታይ ሕጂ ንኣብነት ንበሎ ሲ ኣብ ውሽጢ 20 ዓመት ንበሎ ንኣብነት ናይ ኩናት ናይ ምስ ወያነ ዝነበረ ኩናት ጠጠው ካብ ዝብል ማለት እየ። እንታይ ኣብ ፍትሒ ዝተላዕለ እንታይ ክሳይ ኣሎ፣ እንታይ ምዕባለታት ኣሎ ወይ ኣብ ዲሞክራሲ ንክብለካ ደሊ ይሰርሕ ኣሎ ኢለ ይኣምን እየ እንተትብል ኮንካ ማለት እየ። ጽቡቅ፣ እወ ይኣምን እየ፣ ብርግጽ ይኣምን እየ። ሕጂ እንታይ ክብለኪ ደልየ? እዚ መንግስቲ ኤርትራ ሕጂ ኣብታ መጀመርያ ኣብታ መንግስቲ ኤርትራን ህግደፍን ትብል ኣላ። እወ መንግስቲ ኣሎ፣ ህግደፍ ከ ኣሎ። እሱ ደይኮነ ራን ዝገብሮ ዘሎ ነቲ መንግስቲ፣ እቲ ህግደፍ ንብሎ ዘለና ደይኮነ። ኣባላት ህግደፍ እዮም እቶም ኣባላት መንግስቲ ዶ ክትብሊ ዘለኺ? ኣባላት መንግስቲ ኮይኖም ኣብ ናይ መንግስቲ ስራሕ ዝሰርሑ ዘይ ኣባላት ህግደፍ ከ ኣለዉ እኳ። ኦኬ፣ ተረዲእካ። ሓራይ። ኩላቶም ኣይኮኑን ኣባላት ህግደፍ። ኣብ መንግስታዊ ትካላት ዝሰርሑ ዘይ ኣባላት ህግደፍ መዓት እዮም ዘለዉ። ስለዚ መንግስቲ ሲ ኩሉስ ኣባል ህግደፍ ማለት ኣይኮነን። ሕጂ እንታይ ክብለኪ ደልየ ግን መንግስቲ ኤርትራ ሲ ንፍትሕን ዲሞክራስን ኣይንቀሳቐስን ዘሎ እንታይ ንብል ኣለና ኮይና ወይ ድማ ኣይተረኣየን ንብል ተረኣ ኮይና ብናይ መን መለክዒ ኢና ንዛረብ ዘለና ሕጂ? በዚ ምዕራባውያን ሃገራት ዝብልኦ ዘለዋ ዲና ንዛረብ ዘለና ወይስ ፕራክቲካሊ? ብዓይኒ ኤርትራውያን፣ ብዓይኒ ኤርትራውያን። ኦኬ፣ ብዓይኒ ኤርትራውያን። ብዓይነይ ንኣብነት ብዓይኒ ኤርትራውያን። እዎ የለን ኢና ዘለና ሕጂ ምሽ? ኖ ኖ፣ ይሰርሕ ኣሎ ስለ ዝበልካ እቲ ኣነ ከዓሲ እቲ ክሰርሕ ኣሎ ክበሃል ከሎ እኮ ረዲኻኒ። ሕጂ መንግስቲ ኤርትራ ዲጋታት ትሰርሕ ኣሎ፣ ገዛውቲ ትሰርሕ ኣሎ ክትብል ከለኻ ጭቡጥ ነገር ከተምፅእ ኢኻ። ተረዲኻኒ? ንኣብነት ኣብ ሰምበል ከምዚ ተሰሪሑ፣ ኣብ ከምዚ ከምዚ ተሰሪሑ ክትብል ኢኻ። ኣብቲ ዲሞክራስን ኣብቲ ፍትሕን ክትብል ከለኻ ግን እንታይ ጭቡጥ ነገር ኣሎ? ንሕና ሕጂ ንኣብነት ኣብዚ ወፃኢ ኮይና ኢና ንዛረብ ዘለና፣ ምስ ሓቂ ተኣሲሩ እምበር ተፈሪዱ ወፂኡ። ዋላ ተኣሲሮም ዝነበሩ ዝወፁ ማነጅ ገይሮም ናብ ወፃኢ ዝመፁ ሰባት ኣለዉ። ሕጂ ክትሓቶም ከለኻስ ናብ ይርጋለም ፍስሃ ሕጂ ኣይተፈረድናን እዮም ዝብሉኻ። ሕጂ እንታይ ክብለካ ኢለ እየ መስለካ፣ ንዓይሲ ዘይረኣየኒ ነገር ኣሎ፣ ንዓኻ ዝረኣየካ ተሎ ግን ግለፀለይ እየ ዝብለካ ኣለኹ ቢንያም። ኣራይ ጽቡቅ። እንታይ ክብለኪ ደልየ መስሊኪ እዚኣ ፍትሒ ሲ ብምንታይ ኢና ንልክዖ ወይ ዲሞክራሲ ብምንታይ ኢና ንልክዖ? ድላይካ ብምዝራብ ጥራሕካ ከም ድላይካ ብምኻድ ወይ ዝኾነ መስለካ ነገር ብምግባር ብኡ ኢና ፍትሒ ወይ ድማ ዲሞክራሲ ኢልና ንጥምቶ? ኣይኮነን፣ ከምኡ ኣይኮነን። ኣነ ብናተይ ርድኢት ኣነ ብከምኡ ክሪኦ ኣይምደለኹን። ምክንያቱ ሓደ መንግስቲ ኣብ ርሑቕ ከይዱ ፅርግያ ዝሰርሕ ተደኣ ኮይኑ፣ ዲጋ ዝሰርሕ ተደኣ ኮይኑ፣ እቲ ማሕበራዊ ኣገልግሎት ማዕረ እንተ ደኣ ናብ ህዝቢ ዘብፅሕ ኮይኑ፣ እዚ ፍትሒ እዩ። ፍትሒ ኣብ ቤት ፍርዲ እትረኽቦ ውሳኔ ወይ ድማ ናይ ዳኛ ቅብሊት ኣይኮነን። ፍትሒ ማለት ጸጋታት ናይቲ ሃገር ናብ ኩሉ ህዝቢ እንተ ደኣ ብማዕረ ክባጻሕ ክኢሉ፣ እዚ ፍትሒ እዩ። እቲ እወ ፍትሒ እዩ። ኤጌን ዲሞክራሲ እውን ማሲ ድላይካ ክትዛረብ ጽቡቕ እዩ፣ ጥዑም እዩ እኳ። ኣብዚ እኳ ድላይካ ክትዛረብ ዝመረጽካዮም ቃላት ኢኻ ትመርጽ ኣብ ትዛረብ። ኣባና ግን ባህልን ልምድን ኣለና። እዞም ኤፍ ወርድስ ገለ ኣይንዛረቦምን ኢና። ኣብዚ ግን ድላይካ ክትዛረቡ ኣብ ነፍሲ ወከፍ ቃል ነዞም ቃላት እዚኣቶም እንዳእተው እዮም ዝዛረቡ። ኣብዚ ኣነ ሓንሳ ሓሳብ እንታይ እዮም ዝብሉ ዘለዉ ይድምፅወኒ። ሕጂ ኣባና ግን ዲሞክራሲ ክመፅእ ስለ ዘለዎ ድላይካ ክትዛረብ ማለት ኣይኮነን። ነቲ ህዝቢ ክጠምሮ ዘይክእል፣ ነቲ ህዝቢ ፋሕፋሕ ዘብሎ፣ ኣብቲ ባህሉ፣ ልምዱ፣ እምነቱ ካልእን ኣትዩ ሃጓፍ ክፈጥር ዝኽእል ነገራት ዲሞክራሲ ስለ ዘሎ ኢልካ ብስም ዲሞክራሲ ኣብኡ ክዘርእ ማለት ኣይኮነን። እዚ ገበን እዩ። መንግስቲ ኤርትራ እውን ክትሪኦ ከለካ ከምኡ ኢኻ ክኸውን ዘለዎ ኢለ ይኣምን ኣነ። ምክንያቱ ዲሞክራሲ እውን እኳ ገደብ ኣለዎ ማለት እዩ። ትብል ኢልካ ኮንካን ክትጥቀመሉ ዘለካ። ብዛዕባ እዚ ናይ ፍትሒ ግን እወ መንግስቲ ኤርትራ ወዲእዎ ድዩ ነዚ ናይ ዲሞክራሲን ናይ ፍትሕን ጉዕዞ ትልክና ኣይወድኦን። ኣይጀመሮን እኳ ደኣ። ግን ነቲ መገዲ ሒዝዎ እንታይ ይገብር ኣሎ ማለት እዩ? ይቕፅል ኣሎ። ፅርግያ ይሰርሕ ኣሎ። ኩሉ ማሕበራዊ ኣገልግሎት ናብ ህዝቢ የብፅሕ ኣሎ። እዚ እቲ ፍትሒ፣ እቲ ፍትሓዊ ሸነኽ እዩ። እቲ ናይ ኣብያተ ፍርዲ ዝበሃል ዘሎ ቤት ፍርዲ ግቡእ ስርሑ ይሰርሕ ኣሎ ዶ ኣይሰርሕን ኣሎ? ኣነ ክምልሶ ኣይክእልን። ግን ሕጊ ኤርትራ ሕጊ ከም ዘለዋ ግን እፈልጥ። ገበናዊ ሕጊ ኣለዋ፣ ገበናዊ ስርዓት ኣለዋ። ሲቪላዊ ሕጊ ኣለዋ፣ ሲቪላዊ ስርዓት ኣለዋ። ኣብ 2015 ዝወፁ መፃሕፍቲ ካብኡ ጀሚሮም ከዓ ዝትግበሩ ዘለዉ ኣለዉ፣ ሕግታት ኣለዉ፣ መፃሕፍቲ ኣለዉ። እዞም መፃሕፍቲ እዚኣቶም ኣብ ገዛ ይኮን ኣለዉ። ሕጂ ብዛዕባ ፍትሕን ዴሞክራስን እንተ ኢልክኒ፣ እወ እቲ መንግስቲ ይሰርሕ እዩ ዘሎ። ኣይረኣናዮን። እዋ እንተ ዘይንሳተፎ ተረኣ ኣለና ኮይና ከመይ ጌርና ኢና ክንሪኦ? ክንሪኦ ኣለና እኳ ማሴ ክንሪኦ ተኮይና ከዓኒ ክንኣቱ ኣለና። ውሽጢ ኣቲና እንታይ ይግበር ኣሎ ክንሓትት ክንፈልጥ ክንክእል ኣለና። ሕጂ ኣነ ኣይተወደአን። ዴሞክራስን ፍትሕን ዝበሃል ኣብ ሃገርና ውዱእ ነገር የለን። ግን እቲ መንግስቲ ይሰርሓሉ ኣሎ። ዛትስ ዋይ እዚኣ ህዝባዊ ግንባር ንዲሞክራስን ፍትሕን ተባሂላ ኮፍ ኢላ ዘላ ኢለ ኣነ ከምኡ ክትንትና ምኽኣልኩ። ኦኬ፣ ሓራይ ፅቡቅ። ኣነ ኣብ ምንታይ መሰካ ኣርጊ ክገብር ፀኒሐ? ካልኣይ እንታይ ዮዲታ፣ ደፊኒትሊ ኣነ ፖለቲከኛ ኮንኩን። ኖ ኖ ኖ ኖ፣ እዚ እኮ ስምዒት ናይ ሕጂ ግን እዚ ናተይ ኣመላኽታ እዩ። ሰባት ነዚ ናተይ ኣመላኽታ ብኸመይ ይርድእዎ ኣይፈልጥን። ግን ኣነ ኣብዚ ነገራት በዚ ነገር እዚ እየ ዝኸይድ ኣነ። እዋ ነነ ኩላህና ቢንያም ሓወይ ፖለቲከኛታት ኣይኮናን። ኩላህና ንዛረብ ዘለና ሲ ስለ ዓድና ኢና። ከምቲ ብኣዳማይ ክሳይ ንገብሮ ዝነበርና ተገዳስነት እዩ፣ ካልእ ኣይኮነን። ተረዲኻኒ ማለት እዩ። ካልእ እንደገና እቲ ተሓሳስባና ከዓ ኩሉ ግዜ ኣብ ሓደ ክመፅእ ይኽእል እዩ፣ እንተ እስኻ የእሚንካኒ ኣነ እንተ እሚናካ ማለት እዩ። ተረዲኻኒ? ንኸምኡ ንክብል ኢለ ሕጂ ኣብቲያ ሓንቲ ቁሩብተይ ኣብ ምሳኻ ዘይተሰማማዕኩ እዚኣ እንታይ እያ? ኩሉ ግዜ ኣነ ብእምነተይ ማለት እየ፣ ዋላ ኣብዚ ዓዲ እውን ንነብር ኣለና፣ ንሪኦ ኣለና። ሕጊ ማለት ሕቆኻ ማለት እዩ። ትረዲኻኒ? ንዓኻ ሲ ካብ ኣነ መተዓቢተይ ኢለ ክከላኸለልካ ተስፋ ትገብረለይ፣ ትረዲኻኒ? ኣብቲ ሕጊ ኢኻ ዝያዳ ተስፋ ክትገብር ትኽእል። ሕጊ ሕቆኻ። ሕጂ ኣብ ዓድና ከዓ ኮንስቲቱሽን እውን የብልና። ነዚያ ከምኡ ዝብለካ ዝነበርኩ ማለት እዩ። ሕጂ ኮንስቲቱሽን እንተለካ እኮ ትፍረደሉ ትፈልጥ፣ ጌጋኻ ትፈልጥ፣ ፍርዳዊ ድዩ ፈፃሚ ኣካል ኣለካ፣ ኩሉ ኣለካ ማለት እዩ። ተረዲኻኒ? ሕጂ ኣብኡ እየ ክብለካ ፀኒሐ፣ ኣብኡ ኢና ክንዘራረብ ፀኒሕና ማለት እዩ። ኣብኣ እውን ክምልሰልኪ ዮዲታ። ኦኬ፣ ሓንቲ ሃገር ግድን ዲ ኮንስቲቱሽን ክህልዋ ዘለዎ፣ ቅዋም ክህልዋ ዘለዎ? ሕጂ ኣይኮነን። ቅዋም ዘይብለን ሃገር እዛ ዘለኹ ዓዲ ወረ እዛ እንግሊዝ ትበሃል ዘላ ሪትን ሎው ዘለዋ እምበር ዝኾነ ኮንስቲቱሽን የብላን። ካብተን ኮንስቲቱሽን ዘይብለን ሃገራት እያ ዓዲ እንግሊዝ ትበሃል ዘላ። ግን ሕጊ ኣለዋ፣ ደፍኒትሊ ብሕጊ ትፍረድ ማለት እዩ። ኣብ ኤርትራ ሕጊ የለን እንታይ ዝብለኒ ኮይኑ ሓደ ሰብ እተን መፃሕፍቲ ክሰደሉ ክእል ኣለን መፃሕፍቲ ሕጊ ኣሎ። እቲ ሕጊ ዝጉዕፅፅ ሰብ ከ ኣሎ ዶ ተልክኒ? ክህሉ ይኽእል እዩ። ወላ እዛ ዓዲ እኮ ሕጊ ዝጉዕፅፅ እኳ መዓት እዩ ዘሎ። ሕጊ ዝጉዕፅፅ ከዓኒ ንዕኡ ዘፍርድ ሕጊ ከዓኒ ተፃሒፉ ኣሎ ኣብቲ መፅሓፍ። ነቲ ሕጊ ዝጉዕፅፅ እዚ ፓወር ኣቢዝ ዝበሃል ነገራት ንዝገብር ሰብ መፍረዲ ዓንቀፅ እውን ኣለዎ ኣብቲ ሕጊ ፅሑፍ እዩ። ብዓቢኡ ከዓኒ እቲ ሕጊ እንዳኣባ ከዓ ኣሎ ነው ኣሎ ከም ዘሎ እዩ ኮፍ ኢሉ ዘሎ። ሕጂ ኮንስቲቱሽን ግን ግድን ኣይኮነትን ሓንቲ ሃገር ኮንስቲቱሽን ክህልዋ። ግን መንግስትና ግን ተባባፂዕልና እዩ ብዙሕ ግዜ። ሓደ ግዜ ትዝክር እንተኾንካ ተስፋ ገብር ሓደ መዓልቲ ከዓ እቲ ኮንስቲቱሽን ከዓ ፀደቕ ክኸውን። ሓራይ ደሓነይ ኣብኣ ክስታይ ገብራ። እዋ ግን እቲ ማለተይ ሲ ከም ዝትብሎ ዘለካ ዋላ ናይ ዓዲ እንግሊዝ እቲ ኮንስቲቱሽን ኣይሃልዋ፣ ፅሑፍ ሕጊ ግን ኣለዋ። ሕጂ ናህና ከዓ ፅሑፍ ሕጊ I don't know፣ ኣነ ኣይፈልጥን እየ ፅሑፍ ሕጊ ከም ዘለና። እተን መፅሓፍቲ ክትረኽበን ክሰደልክ እየ ደሓን። ሓራይ ኮይስ ሓራይ። ብዓብዩ ግን ኢሳያስ ፕሮሚስ ኣቲልና እዩ ቅድሚ 6 7 ዓመት ክኸውን። ሕጂ ኣብ ኮንስቲቱሽን ምንዳፍ ክንሰርሕ ኢና ኢሉ እዩ። ኣይመፀትን፣ ክንደይ ዓመታት ሓሊፈን ኣለዋ ማለት። ሕጂ ንኸምኡ ንክብለካ ኢለ ባዕሉ እቲ መንግስቲ ሲ ተማባፂዕልና ከሎስ ግን ኣይገበረንን። ማይክል ቴንክ ዩ ተመሊስካና። ኣነ ከዓ ከይዱ ክብለካ ፀኒሐ። እታ ቴሌፎነይ ሲ ረሲና እንድያ፣ ደሓር ከዓ ባተሪ ክትውድእ ቀሪባ ኣላ እሞ ኣብ 20 ደቂቕ ገለ እንድሕር ወዲእናያ ዋላ ፅባሕ ከም ብሓድሽ ተጀመርና ዝሓሸ ኮይኑ ዝስምዓኒ ነይሩ ንዓይ። ሓራይ ኮይስ ጠዋሊ ዋላ ሱ ተኸምኩም ኢኹም ዘለኹም ቢናም ኣብ መንገዲ ጠጠው ኣቢለ ዘለኹ። ሶሪ ጋይስ፣ ካብ ጀመርና ኢና እምበረ። ሓራይ። ዋላ ንፅባሕ ኣቐዲምኩ ኣነ ሙሉእ መዓልቲ ፅባሕ ናፀ እየ። ግን እንታይ ክብል ደልየ፣ ዲሞክራሲ ክንብል ከለና ስታይ ማለት እዩ። ዲሞክራሲ ክንብል ከለናስ ናይ ምዝራብ መሰል እዩ ክንብል ከለና እኮ፣ ናይ ምዝራብ መሰል ማለት እኮ ናይ ምሕሳብ መሰል ማለት እዩ። ክሓስብ ተኮይነስ ቋንቋ ክህልወኒ ኣለዎ። ብቋንቋ ኢኻ ትሓስብ። እቲ ቋንቋ ከ ንምንታይ እዩ ዝጠቅም? ንምዝራብ እዩ ዝጠቅም። ምሕሳብ ከ እንታይ ማለት እዩ? ምምሃር ማለት እዩ። ምፍልሳፍ ማለት እዩ። ምምርማር ማለት እዩ። ምህናፅ ማለት እዩ። ምሕካም ማለት እዩ። ብዛዕባ ሕክምና ክሓስብ ተኮይነ፣ ብዛዕባ ትምህርቲ ክሓስብ ተኮይነ፣ ብዛዕባ ፅርግያታት፣ ብዛዕባ ዲጋታት ክሓስብ ተኮይነ፣ ኣበይ እቲ መፃብቦ፣ ኣበይ እቲ ካችመንት ኤርያ እንታይ ዝበሃል ብትግርኛ፣ ኣበይ ፈሊጠ ነቲ ዲጋ እንድሕር ክዓግቶ ኮይነ ክሓስብ ኣለኒ። ናይ ምዝራብ መሰል ክፈቅድ ክብል ከለኹ ፖለቲካ ጥራይ ኣይኮነን። ሳይንስ እንኮላይ፣ ምንባር እንኮላይ፣ ናይ ምንቅስቃስ መሰል ክብል እንከለኹ ናይ ምንቅስቃስ ባፅዕ ከይደ ተዛዊረ ጎርጉሱም ሓምቢሰ ተመሊሰ ገለ ጥራይ ማለት ኣይኮነን። ናይ ምንቅስቃስ ማለት እኮ ናይ ምንባር መሰል፣ ናይ ክትሰርሕ ምኽኣል፣ ናይ ብባፅዕ ኢምፖርት ጌርካ ንብረት እቲኻ ኣብ ኣስመራ እንተሰነይን ክትሸይጥ ምኽኣል፣ ናይ ሸቐጥ፣ ናይ ንግዲ፣ ናይ ስራሕ፣ ናይ ማሕረስ ማለት እኮ እዩ። እንድሕር ደኣ ናይ ምንቅስቃስ መሰል ክብል ከለኹስ ወረቐት መንቀሳቐሲ ገይረ እንድሕር ደኣ ኮይነ ካብ ሰረጀቓ ንባሕሪ ዝወርድ ከመይ ገይረ ክሓርስ? ክልተ ክራማት ኣበይ ክሓርስ? ምንቅስቃስ ክንብል ከለናስ ናይ ክኸይድ ኣለኒ ማለት ጥራይ ማለት ሲ ኣይኮነን። ኩሉስ ናይ ቁጠባ ናይ ምንባር ሕቶ እዩ። እቲ ኣብ ኤርትራ ዘሎ ኸዓ እቲ ዲሞክራሲ ክንብል ከለናስ ዲሞክራሲ ማለት ናይ ምንባር ሕቶ ማለት እዩ። ነዛ ንኽትነብር፣ ነዛ ንኸተስተንፍስ፣ ነዛ ከብድኻ ንኽትመልእ ማለት እዩ። ካልእ ኣይኮነን። እምበር ኣብዚ ሰዓት እኮ እዚ ህዝቢ ኤርትራ ሲ ካብ ኣስመራ ንድባርዋ፣ ካብ ኣስመራ ንደቀ ኣምሓረ ከይዱ እንቋቑሖ ደርሁ ሒዙ መፂኡ ክሽቅጥ ዘይክእል፣ ብወረቐት መንቀሳቐሲ ዝንቀሳቐስ ክንብል ከለና እኮ እዚ ዲሞክራሲ ኣሎ እንድሕር ንብል ኮይና፣ ዲሞክራሲ ኣሎ ዝብል ሰብ እንድሕር ኣሎ ኮይኑ፣ ዝፈርሖ ነገር ስለ ዘለዎ ወይ እውን ማለት ደሓን ንግደፎ፣ ቢንያም ስለ ምሳና ዘሎ ንክዘራረብ እውን ዕድል ክንከፍተሉ ስለ ዘለና ማለት እዩ። እምበር ፍትሒ ንግደፎ። ፍትሒ እንድሕር ክንዛረብ ኮይና እንድሕር ዳ ምፅእ ኢልካ 93 ስንኩላን ትረሽንካ እንድሕር እትው ኢልካ ንቢተወደድ ኣሲርካዮ እንድሕር ደኣኒ ከይፀናሕካ ንሓሙሽተ 25 ፋሕ ኣቢልካ ኣሲርካዮም፣ እንድሕር ደኣ ፀኒሕካ ንG15 ኣሲርካዮም፣ G15 ብሃገራዊ ክሕደት ትኸሶም ኮንካ ካብ G15 ሓደ ኣይነበረን ኣብ ድፋዓት ዝዓረደ ኣብቲ ወራራት። ሓደ ውልቀ ሰብሲ ኣይነበረን። ብምሉኦም እቶም G15 ዝበሃሉስ ኣብ ፖለቲካዊ ኩነታት ዝነበሩ እዮም። ብናይ መልክዖም ጸጥታዊ ስለያዊ ጉዳያት ዝፈልጡ። ኦኬ፣ ድሩዕ እኮ ንኣልጀርያ እንዳኸደ ይዘራረብ ነይሩ እምበር ኣዛዚ ግንባር እኮ ኣይነበረን። እቲ ግንባር ክድፋእ ሰራዊት ኤርትራ ክሳዕ ባረንቱ ክበጽሕ ክሳጎግ ከሎ ዝእዝዝዎ ዝነበሩ ግን ስቲል ኣዘዝቲ ኮይኖም ኣብቲ ውሽጢ ግንባር ኣብቲ ውሽጢ መንግስቲ ኣለዉ። ክሕተቱ ዝግብኦም ዳ ንሳቶም እንዲዮም። ንምንታይ እዩ ግንባር ባድመ ፈሪሱ ሰራዊት ኤርትራ ክሳብ ባረንቱ ተደፊኡ? ፊሊጶስ ዶ ኣይኮነን ነይሩ ኣዛዚኡ? ሕጂ ምስ እቲ ፍትሒ ገለመለ ገለ ክንብል ከለና ሲ ፍትሒ እኮ ንኣብነት ሲ ንሕና እንተ ኮይና ዲና ተሰዲድና? ኣነ እንድሕር ዳ ፍትሒ ዝረክብ ኮይነ ዳ እንተ ኮይነ ተሰዲደ? እንድሕር ፍትሒ ኣሎ ዝብል ኮይነ ሲ እንተ ኮይነ እየ ተሰዲደ ዳ? ዶላር ደስ ኢልኒ ወይ ከምዚ ገሊኦም ዝብልዎ ናይክስ፣ ኣይፓድ፣ ኣይፎን፣ ኢርፓድ ገለመለ ደስ ኢልኒ ማለት ድዩ? ከምኡ ኣብ ሂግን ኣይፈልጦን እየ ከማን ነይረ ኮሚታት ዝበሃል ከም ዘሎ። ኣነስ ኣስመራ ዩኒቨርሲቲ ግራጅዌት እየ። ኮሚታት ዝበሃል ከም ዘሎ ከማን ኣፍልጦ ኣይነበረንን። ላፕቶፕ ከም ዘለዋ ጥራይ ይፈልጥ ነይረ። ናይክ ማናይክ ኣይፈልጥን እየ ነይረ ኣነ። So ማለት ሲ ፍትሒ ኣሎ ኢልና ክንዛረብ ግን እቲ ዓንተወይ ናይ ህዝባዊ ግንባር ናይ ህግደፍን ኣምፂኽለይ ሲ ዋላ እቲ ህዝባዊ ግንባር ሓርነት ኤርትራ ዝበሃል ሲ ፍትሒ ኣይፈልጥን እዩ። ናይ ምዝራብ መሰል ኣይፈልጥን እዩ። ንኣብነት ብምልኦም ተዋስኦታት ናይ ህዝባዊ ግንባር እሞ ርእዮ፣ እዚ በዓል ማዕበል ዝዋስእዎ ምስ በዓል ሃብቶም መፂፅ ኮይኖም ባኒ እንዳፈትፈቱ ከለዉ ሲ ሃብቶም መፂፅ ገለ ኢሉ ዝዛረብ ኖ፣ ድሓር ማዕበል ከኣስ ኣብቲ ኣንበልብሊ ድዩ ገለ ኣለቲ ክደግማ ገለ ብሎ ኣይደግማ ንብሎ። ኣብ ኤርትራ ንቡር እዩ እዚ። ሓንቲ ገለ ነገር ተዛሪብካስ ሓደ ሰብ ኣብ ጥቓኻ ኮፍ ኢሉ ዘሎስ ትደግማ ይብለካስ ኣይደግማን። እንታይ ማለት እዩ? እታ መጀመርያ ክትብለካ ኢንስቲንክት እኮ ብኢንስቲንክት ናትካ እታ መጀመርያ እኮ እቲ ሓቂ ኢልካ እያ። ንኣብነት ኣብዚ ዓዲስ ኣብ ፈተና ከፍትሉ ክትብል ከላስ ትራስት ዮር ኢንስቲንክት ዝብሉኻ ኖ፣ እታ ናይ መጀመርያ ትብላሲ ዝበዝሕ ግዜ ቅንዕ። ሚካኤለ ፍሪዝ ኮይናቶ ኣላ። ኦኬ፣ ሕጂ እንታይ እዩ መሲልኪ ዮሪታ? ቀፅል ቢንያም። ኣብኣ። ፍትሒ ብቤት ፍርዲ ጥራይ ዝውሰን ነገር ኣይኮነን። ኣነ ከምኡ ኣይኣምንን እየ። ኣነ ከም ሰብ ፍትሒ ማለት ጸጋታት ናይ ሓደ ሃገር ናብቲ ህዝቢ ብማዕረ ምብጻሕ፣ እዚ ኣነ ከም ፍትሒ ዝብሎ። እዚ ፍትሒ ማለት ሓደ ሰብሲ ማይ ስእን ነይሩ፣ ማይ ተምፂኻሉ ፍትሒ ረኺቡ ኣሎ። ነቲ ሽግሩ መፍትሒ ረኺቡ ኣሎ ማለት እዩ። ከምኡ እቲ ማሕበራዊ ኣገልግሎት ናይቲ ሃገር ናብቲ ህዝቢ እንተ ደኣ ብማዕረ፣ መንግስቲ ኤርትራ ከዓ ነሱ እዩ ገይሩ። በቃ ጽርግያ ሰሪሑ፣ ሕክምና ሰሪሑ፣ ቤት ትምህርቲ ሰሪሑ፣ ኩላ መገዲ፣ ኩላስ እታ ክትግበር ዘለዋ ወላ 100 ካብ 100 እኳ እንተዘይበልና ግን ብመጠኑ ግን እንታይ ገይሩ ናብቲ ህዝቢ እቲ ማሕበራዊ ኣገልግሎት ፋሕ ኣቢልዎ እዩ። እቲ ጽቡቕ። ብዛዕባ መሰል ትበሃል ዘላ፣ ዲሞክራሲ ትበሃል ዘላ ግን ናይ ምንባር ንክትሓስብ ዝኽልክለካ ሰብ የለን። ኣነ ክሓስብ መን ይኽልክለኒ? ኣብ ቤት መንግስቲ ኮይነስ ነቲ ፕረዚደንት ንክቆትሎ ክሓስብ ይኽእል እየ። ምሕሳብ ዝኸልኣኒ ሰብ የለን። ግን ነቲ ዝሓሰብክዎ ግን ኣብኡ ኮይነ ክዛረቦ ይክእልን እየ፣ ምክንያቱ ብሕጊ ስለ ዘሕተኒ። ንሕና ከዓኒ ኤርትራውያን ክብርታት ኣለና፣ ክብርታትና ኣለና። ነዞም ክብርታት እዚኣቶም ዝብልሉ ብስም ዴሞክራሲ ከዓኒ ክንገብር እንከለና ከዓ ነውሪ እዩ። መፅሓፍ ቅዱስ ከይድና ሓጢኣት እዩ። ሕጂ እቲ ክብርታት ትብሎ ዘለኻ ሲ ከም ምንታይ ማለትካ እዩ? ማለተይ ሲ ምስቲ ክስታይስ እንታይ እዩ ርክብ ዘለዎ እቲ ክብርታትና፣ እቲ ክብርታት ናይ ዓድና? ምስ ዝብለካ ዘለኹ ናይ ፍትሒ ማለት እየ። ምስ ፍትሒ ሲ፣ ፍትሒ፣ ምስ ፍትሒ እውን ምስ መሰል ዝብለካ ዘለኹ፣ ምስ ዲሞክራሲ። ዲሞክራሲ ናይ ምዝራብ ክብሎ ፅኒሖ ሚኪ። እወ፣ ክትዛረብ ሲ ዲሞክራሲ የድልየካ ይብል ኣሎ። ፅቡቅ እዩ። ድላይካ ክዛረብ ጥዑም እዩ እኳ። ግን ንስኻ ሓንቲ ኤግዛምፕል ኣምፅኤልክ ነይረ፣ እዞም ኤፍ ወርድስ ዝበልኩ ሓንቲ ወይሲ ክንዛረቦም ንኽእል ዶ ንሕና ከም ሰባት? ወይ ሓንቲ ጓል ኣብ ጎደና ክሰዓዓም ትኽእል ዶ ምስ ዓርካ? ኣይትኽእልን። ኣብዚ ግን ንሪኦ ኢና፣ ዲሞክራሲ እዩ፣ ድላይካ ክትገብር ኣሎ። ሕጂ እዚኦም ክብርታት ናህና እዮም፣ ናይቲ ህዝቢ ክብርታት እዮም። ነዞም ክብርታት እዚኣቶም ንስኻ ብሽም ዲሞክራሲ እንተ ኢልካ መፂኻ ክትጥሕሶም ፈቲንካ ኣብ ረፅሚ ኢኻ ትኣቱ። እዋ፣ ግን ሓደ ሓደ ነገራት ከዓ ኣሎ ከዓ እንተሪኢኻዮ ከዓ፣ ሕጂ ንኣብነት ኣብ ኤርትራ ሲ ሓደ ነገር ኣይተበረሃካን ንበሎ፣ ተረዲኻኒ? ነቲ ዘይተበረሃካ ነገር ኣብዛ ዓዲ ኣብዚ ንሪኦ ዘለና ወፃ እንታይ ኢኻ ትገብር? ዴሞንስትሬሽን ትወፃሉ ኢኻ። ዳስ ዶ ማለት ብኡ ጌርካ ከተስምዖ ትኽእል ነቲ መንግስቲ። ኣብ ዓድና ግን እዚ ነገራት የለን። ብጥርኑፍ ኮንካ ሲ ንሓደ ኣብ ቤት ፅሕፈት ኬድካ ትሓተሉ ነገር የለን፣ ፍቓድ እውን የብልካን። ሕጂ ኣብኡታት ኢና እኮ እቲ ንሕና ንሪኦ ዘለና ሲ ዋላ ክንዲ በዓል ኣሜሪካ እሞ ከመይ ጌርና ክንመፅእ፣ ክንዲ በዓል እንግሊዝ እሞ ገለ ክንብል ንኽእል ኢና። ግን ኣትሊስት ንእሽተይ ነገር ግን የብልናን። ንኣብነት ሲ 93 ኣብ ኤርትራስ ሓንቲ ዴሞንስትሬሽን ዝተገበረ ሲ 93 እያ። እታ ናይ ተጋደልቲ ማለት እዩ። በብንእሽተይ እውን ነይሩ እዩ። ናይ መሬት ዝምልከት ድዩ ገለ ዝምልከት ድዩ ማለት እየ። ሕጅስ ኣብ ኤርትራስ ድላይካ ናይ ምሕሳብ ያ ዝኽልክለካ የለን። ምክንያቱ ኣብ ሓሳብካ ኣብ ሓሳበይ ኣቲኻ እንታይ ይብል ከም ዘለኹ ክትፈልጠኒ ትኽእልን ኢኻ። እቲ ሓሳብ ግን ከተግብሮ ግን ኣይክእልን እየ። ከተግብሮ ዘይክእል ተኮይነ ኣነ ሕጅስ ዲሞክራሲ የለን ወይ ከዓ እቲ ፍትሒ የለን ኢልካ ትዛረብ ዘለኻ። ኦኬ፣ ብመጠነ እቲ ዝርግሐ ሃብቲ ናይቲ ዓዲ ድዩ ወይ ኣገልግሎት ናይቲ መንግስቲ ዝገብሮ ኣብ ኤርትራ? ኦኬ፣ ሕራይ፣ እሱ ከም መሰል ትብሎ ኣለኻ፣ ፅቡቅ እዩ። ንሕና ኣስመራ ጥራይ ትርከብ ወይ ደቂ ኣምሓራ ጥራይ ትርከብ ገለ ኣይኮነን እቲ ነገር፣ ተረዲኻኒ? እቲ ዝርግሐ ናይ ትምህርቲ ድዩ ናይ ገለ ፅቡቅ ኣሎ። ግን ጎኑ ጎኑ ከዓ እብለካ ኣለኹ፣ ናይ ምዝራብን ናይ ምፅሓፍን ኣነ ናፅነት ኣሎ ኣይብልን እየ ኣብ ኤርትራ። ረኣዮም፣ ንኣብነት G15 ደሓን ይኹነልና፣ ብክድዓት ቢሎም ንበሎም። ንኣብነት እየ ዝብለካ ዘለኹ፣ ኣብነት እየ ዝህበካ ዘለኹ። ንበሎም ዓበይቲ ሓለፍቲ እዮም ነይሮም ወይ መንግስቲ ክግልብጡ ደልዮም ንበሎም። ጋዜጠኛታት እንታይ ገይሮም ተኣሲሮም እንተልካ ግን ስለ ዝፀሓፉ ስለ ዝተዛረቡ ጥራይ። ሕጂ ኣብኡ እየ ዝብለካ ዘለኹ፣ እቲ ፍትሒ ኣሎ። እዋ። ኣባህላኺ ተረዲአ ኣለኹ። ፅቡቅ እዩ። እንታይ መሲልኪ? ሚካኤለ ሲ ኣብ ግንባር ኮይኖም ኣይመርሑን ነይሮም ኢልዎም። ኩናት ኣብ ግንባር ኮይንካ ወይ ፅሮ ተሰኪምካ ጥራይ ኣይኮነ ዝምራሕ፣ ኣብ ኦፊስ ኮይንካ እውን ንምራሕ እዩ። ሕጂ እዞም G15 ዝበሃሉ ዘለዉ ኣያታትና ኣቦታትና ታሪክ ሰሪሖም ተቃሊሶም ተጋዲሎም ዝመፁ ተጋደልቲ እዮም። ክብሪ ይግብኦም እዩ። ፅቡቅ። እንታይ እዮም ገይሮም ተኣሲሮም ዘለዉ? እቲ መንግስቲ ጥራይ ዝፈልጦ። እንታይ ክብለኪ ደልየ፣ ብኸምኡ ርእይዎም፣ ብኸምኡ ከዓኒ ብክርዓት ከዓኒ መግለፂ ተገይሩ ኣብ ማእሰርቲ ኣለዉ። ብኸመይ ክተሓዙ ኣለዎም ገለ እዚ ንዓይ ልዕሊ ዓቕመይ ኣነ ክዛረቦ ኣይክእልን እየ። እቲ ዝግብኦ ኣካል ክምልሶ ጥራይ ዘሎ እዚ። ኦኬ። ግን ሓደ ጅግና ዝነበረ ኣብ ሓደ ዝተወሰነ ግዜ እንተ ደኣ ሓደ ጅግና ከብሎ ዘይክእል ነቲ ኩሉ ታሪኹ ዝድምስሶ ጥርኣ ሰሪሑ ግን እንታይ ክኸውን ኣለዎ? ርዱእ ነገር እዩ። ብኸመይ ኣገባብ፣ ኣገባቡ ብኸመይ ክኸውን ኣለዎ? ናይቲ ዝሓዞ ጉዳይ ይኸውን። ግን ክልተ ኣንጻር ተጻራሪ ጉዳይ ዝኸውን ዘሎ። ሕጂ እቲ ኔጋቲቭ 2 ኢልካ በዚ መጺኻ ፕላስ 2 ኢልካ ኣብ መወዳእታ 0 እያ ትመጽእ። ምክንያቱ 2 ኪሎ ሜትር ኬድካ ኢልካ 2 ኪሎ ሜትር ተመሊስካ ሲ 0 እያ ትመጽእ። ስለዚ ብከምዚ ክትልክዖ ትኽእል ትኸውን። ግን ኣነ ከም ሰብ እንታይ ምበልኩ፣ ብዛዕባ ናይዞም G15 ወይ ናይ G15 መእሰሪ እዝን እዝን ኢለ ክዛረብ ኣነ ከም ሰብ ልዕሊ ዓቕመይ፣ ንዓይ ልዕሊ ዓቕመይ። እቲ መንግስቲ በቲ ዝግብኦ ኣጋብ ገሊፅዎ ኣሎ። ብኸምኡ ከዓ ኣነ ከዓ ሒዘ ኣለኹ፣ ብኸምኡ ከዓ ተቐቢለ ኣለኹ። በቲ ዘለዎ ተቐቢለ ሕጂ ኣለኹ። ቢንያም ኣብዚኣ ቢንያም ሕጂ ናይ G15 ካብ ኣልዓልካ G15 ንሕና ወፃኢ ኢና ነርና ክእሰሩ ከለዉ። ኣነ ኣብ ኣሜሪካ እየ ነይረ ክእሰሩ ከለዉ G15። ተረዲኻኒ? ዝተነገረና መግለፂ የለን ንዓና። ክሳብ ሕጂ ብባዶ ሰለስተ ተዘይኮይኑ ከምዚኦም ገይሮም ክድዓት ፈፂሞም መንግስቲ ክጉልብጡ ፈቲኖም ገለ ተዘይኮይኑ ካብ መንግስቲ ዝመፀ ሓበሬታ የብልና። ተረዲኻኒ? ኣብ ተገሊፁ እንዲ፣ ኣብ ቲቪ ኤሪ ተገሊፁ እንዲ፣ ኣብ ሬድዮ፣ ኣብ ድምፂ ሓፋሽ ተገሊፁ እንዲ። ኦኬ፣ ሓራይ። እዚኣ ሕጂ ንዓኻ ንኣብነት ተገሊፁ፣ ተገሊፁ። ንኣብነት ኣብ ጀርመን ኣብ ዝተገበረ ኣኼባ ድሩዕ፣ ማይክል ሓወይ ድምፂ ይስማዕ ኣሎ ብድሕሪኻ። ኣብቲ ባክግራውንድ። ኣነ ክገድፈኩም፣ ኖ፣ ኖ፣ ደኺመ እየ፣ ኦኬ። ክልተ ደቂቕ እሞ ክንዛረብ። ቢንያም፣ do you mind፣ ሰንበት ተተራኽብና? ንእሽተይ ክንቅፅላ? ሰንበት ሓራይ፣ ሰዓት ክንደይ? ቅድሚያ ሓንቲ ነገር ክብል እሞ ዘለኹ። እዋ። ደኺሙ እዩ ዘሎ፣ ከይደቀሰ ሓዲሩ። ሶሪ፣ እዋ። እዋ፣ ሕጂ ናይ G15 ገለ ዘይኮነሲ፣ የለን ንብል ኣለና ማለት የለን ምባል ጥዑም እዩ። የለን፣ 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 ማይ የለን፣ ልቺ የለን፣ ገለ መለ ገለ፣ እዚ ጥዑም እዩ ማለት የለን ወይ የለን። እዋ። ንክህሉ እንታይ ኢና ክንገብር ዘለና? ኣብኡ እቲ ዲስካሽን ኩሉ ግዜ ኣብ ሶሉሽን እዩ ደኣ ክኸውን ዘሎ እምበር፣ ኣብቲ ሪዝን ወይ ድማ ኣብቲ ኮዝ ክኾን የብሉን። እቲ ሪዝን ኤንድ ኮዝ እዚኣቶም ከም መበገሲ እዮም ዝኾኑና እምበር፣ ኣብ መወዳእታ እቲ ንሕና መዕለቢ ኣብቲ ሶሉሽን እዩ ክመፅእ ዘለና። ንሕና ከዓኒ ኣብዚ ናይ መንግስቲ ኤርትራ ኣነ ክሪኦ ከለኹ፣ መንግስቲ ኤርትራ ሓደ ነገር እዩ ኣቐሚጥልና። እንታይ ኢልና? ሓደ ንሕና ተፀሚምና መስዋእቲ ክንከፍለሉ ዝግብኣና ዓንድታት እዩ ኮፍ ኣቢሉልና። ኦኬ። ሕጂ ኣነ፣ ሚኪኤለ፣ ካልኦትን ዘለና ግን፣ እዞም ካልኦት ኣሕዋተይን ወይ ካልኦት ኣብ ስደት ወፂና ዘለና ግን፣ ነዚ ዓንድታት እዚ ክንፅመሞን ክንፃወሮን ስለ ዘይከኣልና፣ መስዋእቲ ክንከፍል ከኣ ቅሩባት ስለ ዘይኮንና ኢና መፂና ዘለና። ኦኬ። ካልእ ወላ ሓንቲ ሪዝን የብልና። ንሕና ነታ ሃገር፣ ነታ ኣሽሓት ሰዊኣ ዝመፀት ሃገር፣ ደሙ ኩሉ ዓይነት መስዋእቲ ዝኸፈለ ተጋዳላይ ዘምፅኣ ሃገር፣ ንሕና ከዓኒ እቲ ዝግባእ ኩሉ ዓይነት መስዋእቲ ከፊልና ጠጠው ከነብላ ወይ ድማ ክንሃንፃ ወይ ድማ ዝኾነ ነገር ክግበር ዘለዎ ክንገብር ዓቕሚ ወይ ድማ ሓይሊ ስለ ዝሰኣና ወይ ድማ ስለ ዘይደለና ኢና ናብ መፅና ዘለና። ሕጂ ፍትሒ ስኢነ ገለመለ ገለ ክበሃል ይኽእል ክኸውን እዩ። ግን ኣነ ወላ እዚ ናይ ኣብ 93 ዝተገብረ ናይ ተጋደልቲ ዝነበረ ናይ ሰላማዊ ሰልፊ እዚ ክግበር ነይርዎ ድዩ እንተኢልካ ክግበር ኣይነበሮን። ምክንያቱ ሃገር እቲኣ ሽዓ ትበቁል ዘላ። ኦኬ። ሕጂ እዚ ስለተቆፅየ እቶም ፋት ከዓ ስለተኣስሩ ኣነ ምስ ሃገራዊ ድሕነት እየ ዝሪኦም። ኣብቲ ሃገር ደው ክትብል ስለዝነበራ እዚኦም ከምዚኦም ዓይነት ረፅምታት ከዓ ኣብቲ መጀመርያ እግሪ ተኽላ እንተ ደኣ መፂኦም ነቲ ሃገር ናበይ ገፆም ክወስድዋ ከም ዝኽእሉ ዝርዱእ ነገር እዩ። እዚ ናይ ጋዜጠኛት ዝብለካ ዘላ ጋዜጠኛት ሓንቲ ይገበሩን ዋ ኣይገበሩን፣ ግን እቶም ዝፀሓፉ ዝነበሩ ኣብ በዓል መን ይሽን በዓል ሰቲት ገለ መለ እቲ ጋዜጣት ረሲዐን ኣለኹ። ኣብኡ ዝፀሓፉ ዝነበሩ እዚ ኣነ ከታተሎ ነይረ ሽዑ ወላ ክንድኡ ከይደ ወላ ክትንትኖ ዝኽእል ዓቕሚ እኳ እንተዘይሃለወኒ ግን የንብብ ነይረ። ሕጂ ክሓስቦ ከለኹ እቶም ዝነበሩ ሽዑ ዝካየዱ ዝነበሩ ዘረባታት ነቲ ሃገር ናበይ ክወስድዎ ይኽእሉ እሞ ከዓ ምስቲ ዝነበረ ምስ ናይ ኢትዮጵያ ዝነበረ ኩናት ከዓኒ ርዱእ ነገር ሓንቲ ሃገር ኣብዚ ኩናት ፈጢራ እንከላ ምስ ጎረቤት ከላ ኣብ ውሽጢ እንተ ደኣ ካልእ ኩናት ተፈጢሩላ እቲ ሃገር እንታይ ክትገብር ኣለዋ? እቲ መንግስቲ እንታይ ክትገብር ኣለዎ? This is logic፣ ሎጂክ እዚ። እዚኦም ኣብ ውሽጢ ዘለዉ ነቲ ናይ ደገ ዘሎ ቅድም እኳ ተመስኪ ቅድም ኣብ ገዛኻ ዘሎ ኣፅሪ ይኾን መጀመርያ ናይ ደገ እዩ ተወሊዑ ዘሎ። ናይ ደገ ተወሊዑ ዘሎ ቅድም ናይ ደገ ክጠፍእ ኣለዎ። ድሕሪኡ ኻ ናብ ዕዮ ገዛኻ ናብ ውሽጥኻ ትኣቱ ዘለካ። ሕጂ ግን ኣብ ደገ ተወሊዑ እንከሎ ኣብ ውሽጢ ከዓኒ ካልእ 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 ዘረባታት ከዓ መፅዩ። ሕጂ ነዚኦም ነገራት እዚኣቶም ከዓ እቲ መንግስቲ ከዓ ክሕዞም ነይርዎ፣ ማሲ ክህድኦም ክኽእል ነይርዎ። እቲ ምዕባለታቱ ብኸመይ ከይዱ ክሳበይ ገልበለ ብዙሕ ዕምቆት ዘለዎ ኣፍልጦ የብለይን ንዓይ ከም ሰብ። ግን ጀነራል ክሪኦ ከለኹ ግን እቲ ናብ ውሽጢ መጀመርያ ከምዚ ዝብሎ ዝነበሩ ቅድም ናይ ሓባር ፀላኢኻ ምጥፋእ ገለ መጀመርያ እቲ ናይ ሓባር ፀላኢ ክህረም ነይርዎ፣ እሱ ደው ክብል ክኽእል ነይርዎ። ብድሕሪኡ ኣብቲ ውሽጢ ክኣቱ ነይርካ። ሕጂ ወላ እቲ ነገርቲ ከይተወድአ ከሎ ኣብ 2000 እኳ ኩናት ኣይተወደአን። ድሕሪ 2000 ኣነ እኳ 2014 ነው ወፂአ። ክሳብ 2013 12 እኳ ኣብቲ ደዋት እኳ ነይሩ እኳ ይጠረሮ። ኩናት እኳ ኣይተወደአን። ኣብ 2000 ኩናት ሳልሳይ ወራር ስለዝተወደአ እቲ ኩናት ወዲኡ ወይ ድማ እታ መንግስቲ ኢትዮጵያ ዝኣወጆ ኩናት ብወግዒ ስዒብዎ ማለት እኳ ኣይኮነን። ኣይሰሓቦን እኮ። ስለዚ ኣብ ከምዚ ኩነት እንዳሃለኻ ከለኻ ኣብ ውሽጥኻ እንተ ደኣ ሓደ ምስቲ ውሽጣዊ ህላውነትካ ወይ ድማ ኣብቲ ሃገራዊ ድሕነት ዝፃረር ነገራት ክረአ ከሎ እቲ መንግስቲ ክወስዶ ዝኽእል መገዲ ዝነበረ ንሱ ይወሲዱ። ብኸመይ ክሕዞ ነይርዎ ካልእ ሕቶ እዩ። ግን እታ ክትውሰድ ዝግባኣ ዝነበረት ኣተሓዛ ግን ንሳ እያ ነይራ። Okay. Thank you. ናተይ እምነት እዩ። Thank you ቢንያም ሓወይ። ማይክል ኣብቲ ካልኣይ ፓርት ተትንምለስ ሰንበት ጥዕመካ ድዩ ቢንያም? ሰንበት ጥዕመኒ ክኸውን እዩ። ምሸት እዩ ግን ሰዓት 10 ከባቢ። ኦኬ ፅቡቅ። ንማይክል ከዓ ሰዓት ፅቡቅ፣ ምስ ሚካኤል እውን ፅቡቅ። በቃ ንሎማዓልቲ ኣብዚ ክንዓፁ ክልቴኹም ደኺምኩም ኣለኹም። ንስኻ ኣብ መንገዲ ጠጠው ኢልካ ትዛረበና ኣለኻ። ብጣዕሚ የቐንየልና ቢንያም ሓወይ። ሚካኤል ሓወይ እውን ድቃስካ ከይፀገብካ የቐንየለይ። ስለዚ እቲ ካልኣይ ፓርት ኣብ ሰንበት ክንገብሮ ኩላኩም ዕረፍቲ ክበኩም ብጣዕሚ የቐንየለይ። ስለዚ ዝኸበርኩም ተዓዘብትና ሎማዓልቲ ኣብዚ ጠጠው ኣቢልና ኣለና። ብጣዕሚ የመስግነኩም። ኣብቲ ካልኣይ ክፋል ክሳብ ንራኸብ ማለት እዩ። Thank you so much.